ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ሃሌሉያ። እስኪ ደስ ኢልና ነዚ ብሩኽ ኣምላኽ ከነመስግኖ ኢና። እግዚኣብሔር ኣምላኽና ክምስገን ዝግብኦ ኣምላኽ ስለ ዝኾነ። ሃሌሉያ። እስኪ ኣብ መንፈስ ጸሎት ከለና እዚ ቃል እዚ ከንብብ እየ እሞ ብኡ ድማ ጎይታ ዝምህረና ሎማዓንቲ ዝብለና ነገርን ኣለዎ። ሃሌሉያ። ኦ፣ ሃሌሉያ። እስኪ ሓንቲ ቃል ተዛረበኒ እግዚኣብሔር ንበሎ። ሓንቲ ቃል ተዛረበኒ እግዚኣብሔር። ቃል ተዛረብ እሞ ወደይ ክፍወስ ኢልዎ። ክብሪ ንኣምላኽ ይኹን። እስኪ ጎይታ ሎማዓንቲ ክፍውሰና፣ ከንቅሓና፣ ክባርኸና፣ ገለ ነገር ክዛረበና፣ ከምዚ ብመዝሙር ክዛረበና ጸንሐ እግዚኣብሔር። ብጸሎት ተዛረበና፣ ብብዙሕ መገዲ ተዛረበና። ከምኡ እውን ሕጂ ኸዓ እግዚኣብሔር ክዛረበና እስኪ ብቓሉ። ሃሌሉያ። ኣምላኽ ድዛረብ ኣምላኽ ስለ ዝኾነ። ሃሌሉያ። ኣነ ድዛረብ ኢሉ እግዚኣብሔር ይዛረብ እዩ። ሃሌሉያ። የስ። ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ ብሞቱ እናመሰልክዎ ንእኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ እቖጽሮ ኣለኹ። ኣነ ነቲ ንእኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ ብክርስቶስ የሱስ እጎዪ ኣለኹ ኢሉ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ንስኻ ማእከልና ስለ ዘለኻ ነዕብየካ ኣለና። ብመንፈስካ ሎማዓንቲ ትምህረና ነገር ስለ ዘሎካ እግዚኣብሔር ሆይ፣ ትብለና ነገር ስለ ዘለካ፣ ንዘርኢ ያዕቆብ ብኸንቱ ድለዩኒ ኣይበልክዎምን ከም ዝበልካ ብኸንቱ ስለ ዘይኣኻኸብካና ነመስግነካ ኣለና። ንቓልካ ክንሰምዖ ከምኡውን ኣብ ልብና ክነእትዎ እሞ ከምኡውን ክንነብረሉ ክንመላለሰሉ ብጸጋኻ እግዚኣብሔር ሆይ ደገፍና ንስኻ ስለ ዝኾንካ ነመስግነካ ኣሎና። ክብሪ ዘበለ ኩሉ ንዓኻ ንበይንኻ ይኹን ብሽም የሱስ። ኣሜን። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ኣሜን፣ ኣሜን። ክብሪ ንኣምላኽ ይኹን። ሎማዓንቲ ክንመሃር ኢና ካብዚ ናይ ኤፌሶን ሓሳብ እየ ወሲደዮ። ክርስትና ቅድድም እዩ ወይ ድማ ጉያ እዩ። ክብሪ ንኣምላኽ ይኹን። ክርስትና ነቲ ጎንኹም ዘሎ ጉያ እዩ በልዎ፣ ቅድድም እዩ በልዎ፣ ቅድድም እዩ፣ ማራቶን እዩ በልዎ። ክርስትና ማራቶን እዩ። ክብሪ ንኣምላኽ ይኹን። መጽሓፍ ቅዱስና ከምኡ ኢሉ ስለ ዝገልጾ፣ ብዙሓት ከም ዝጎዩ እሞ ነታ ዓስቢ ዓወት ግን ሓደ ከም ዝወስዳ ዶ ኣይትፈልጡን ኢኹም እንዳበለ መጽሓፍ ቅዱስ ይምህረና። ብዛዕባ ክርስትና ክምህር ከሎ ከመይ ምዃኑ ከብርሆ ከሎ ኣብቲ ቦታ መቃለሲ ድማ ከምቲ ሕጉ ገይሮም ተዘይተቓሊሶምሲ ከም ዘይዕወቱ ከዓ ይነግረና መጽሓፍ ቅዱስ። ስለዚ ጉያ ምዃኑ፣ ቅልስ ከም ዘለዎ መጽሓፍ ቅዱስና ይዛረበና ብትኽክል ኣብዚ ኣቐሚጡ ማለት እዩ። ጳውሎስ እውን ክዛረብ ከሎ እንታይ ኢሉ? ነቲ ድሕረይ ደሎ እንዳረሳዕኩ ናብቲ ሕንጹጽ ዕላማ ዓስቢ ዓወት ናይ ላዕሊ ኣቢለ ብክርስቶስ የሱስ እንታይ ይገብር ኣለኹ ኢሉ? ይጎይ ኣለኹ። ወይ ድማ ኣብቲ ላዕሊ እውን ይመጣጠር ኣለኹ ኢሉ። ይመጣጠር ኣለኹ፣ ይጎይ ኣለኹ ኢሉ። ክርስትና ጉያ እዩ ወይ ድማ ቅድድም እዩ፣ ማራቶን እዩ ማለት እዩ። ስም እግዚኣብሔር ይባረኽ። ደቂስካ ክርስትና ኣይክወንን እዩ ማለት እዩ። ክርስትና በቃ እንዳጎየኻ እዩ። ክብሪ ንኣምላኽ ይኹን። ጉያ እዩ። ድሕር ዳ ደይጎዩ ሓደ ሰብ ክዕወት ይኽእል ድዩ ኣብ ጉያ? ክዕወት ኣይክእልን እዩ። ወላ ጎያያይ ዝብል ሽም ይሃልዎ፣ ሽም ሒዙ ጥራሕ እዩ ዝተርፍ እምበር፣ እንድሕር ደኣ ኣብቲ ውድድር ጎዩ ከማነይ ከምቲ ልክዕ ክጎዮ ዝግብኦ ገይሩ እንድሕር ደኣ ደይጎዩ፣ ወላ ሓንቲ ነገር ኣይዕወትን እዩ። ኣብ ወላ ሓንቲ ነገር ኣይበጽሕን እዩ። ኣብ ወላ ሓንቲ ዓስቢ ነገር ኣይረክብን እዩ። እንታይ ደኣ ክገብር ኣለዎ? ክጎይ ኣለዎ። ትረኒን ወሲዱ፣ ንግሆ ንግሆ እንዳተስአ፣ እንዳተበራበረ ንድቃስ ሓንሳብ እንዳጸግዐ፣ ካልእን እንዳጸግዐ ክገብሮ ዝግብኦ ብዙሕ ነገራት ገዲፉ ዋጋ እንዳኸፈለ ትረኒን ይገብር። ዋጋ እንዳኸፈለ ትረኒን ይገብር። ብዙሕ ነገራት ሳክሪፋይ እንዳገበረ ትረኒን ይገብር። ኣብ መወዳእታ ኣብቲ ቅድድም ድማ ክሳተፍ ኣለዎ። ኣብኡ ኸዓ ቀዳማይ ክወጽእ ኣለዎ። ከድምዕ ኣለዎ። ንሽሙ ተቐዳዲሙ ጥራሕ ኣይኮነን ኣብኡ እውን። የሱስ ክርስቶስ ጎይታ እዩ። ተቐዳዲሙ ጽቡቕ ምስ ከደ ሽዕኡ ከም መጠን እቲ ጽቡቕ ዝኸዶ ድማ ከም መጠኑ ኸዓ ዓስቡ ጽቡቕ ይኸውን። የሱስ ክርስቶስ ጎይታ እዩ። መጽሓፍ ቅዱስና ድማ ልክዕ ከምኡ ክርስትና ጉያ ምዃኑ ይነግረና። That's why ጳውሎስ ክርስትና ከምዚ ምዃኑ ስለ ዝተረድአ፣ ጉያ ምዃኑ ስለ ዝተረድአ ብዙሓት እዮም ኢሉ ዝቀዳደሙ። ነቲ ዓስቢ ዓወት ግን ክንደይ እዩ ዝወስዳ ኢሉ? ሓደ እዩ ዝወስዳ ኢሉ። ሓደ እዩ ዝወስዳ። ስለዚ ክትቀዳደሙ ከለኹም ከመይ ጌርኩም ክትቀዳደሙ ከም ዘለኩም ፈሊጥኩም ተቐዳደሙ ይብለና መጽሓፍ ቅዱስ። ናይ ህክያት ኣጓይያ ጌርካ እንድሕር ደኣ ጎይኻ፣ ናይ ጽቡቕ ዝጎዩ ዓይነት ዓስቢ ዝረኽብዎ ክትቅበል ኢልካ ክትሓስብ ክትክእል የብልካን። ጽቡቕ ዝጎይ ጽቡቕ ዓስቢ ይረክብ፣ ናይ ህኩያት ገይሩ ዝጎይ ኸኣ ናይ ህኩያት ዓስቢ ይረክብ። የሱስ ክርስቶስ ጎይታ እዩ። ስለዚ ክትጎይ ከለኻ፣ ወይ ክርስትና ከምዚ ብድቃስ ዝሕለፍ ናብራ ኣይኮነን፣ ወይ የማነ ጸጋም ብምጥማት ዝሕለፍ ናብራ ኣይኮነን፣ ወይ ከምዝን ብኸምትን ብብዙሕ ነገራት ወይ ብትህኪት ወይ ድማ ብምምኽናይ ዝሕለፍ ኣይኮነን። ኣመኻንየለይ ገለ ኢሎሞ ሓቀይ፣ ናብቲ መርዓ ምስ ተዓደሙ ጎይታ ዓዲምዎምሲ ኣመኻንየለይ ኢሎሞ። እቲ ሓደ ሰበይቲ እቲ ሓደ ወይኒ ተኺለ፣ እቲ ሓደ ኸኣ ኣብዑር ገዚኤ ገለ መመኽነይታ ነይርዎም ኩላቶም። ምኽኒቶም ግን ኣይጠቐሞምን። ምኽኒቶም ጠቒምዎም ድዩ ብሩኻት? ምኽኒቶም ኣይጠቐሞምን። ክርስትና ዝጉየ ጉያ እዩ፣ ጉያ እዩ ክርስትና። ነቲ ብጎንኹም ዘሎ ደጊምኩም እስኪ ጉያ እዩ ክርስትና በልዎ። ክርስትና ጉያ እዩ። ዛትስ ዋይ መጽሓፍ ቅዱስ ኢሉ፣ ኣታ ደቂስካ ዘለኻ ንቓሕ እሞ ክርስቶስ እንታይ ክገብረልካ ኢሉ፣ ከብርሃልካ እዩ። ኣታ ደቂስካ ዘለኻ ንቓሕ እሞ፣ ደቂስካ ከለኻ ክርስትና ስለ ዘይክወን፣ ክርስትያን ክትከውንሲ ብድቁስካሲ ከምኡ ኢልካ ናይ ክርስትና ህይወት ወይ ድማ ጉዕዞ ክትውድኦ ኣይትኽእልን ኢኻ ብድቁስካ። ዝውዳእ ኣይኮነን ብድቁስካ ወይ ብኻልእ መገድታት። እንታይ ደኣ ተንሲእካ፣ ነቒሕካ፣ ተበራቢርካ እንዳጎየኻ ዝዕየ ወይ ድማ ዝውዳእ ህይወት ወይ ድማ ጉዕዞ እዩ። የሱስ ክርስቶስ ጎይታ እዩ። እንተዘይኮይኑ ግን ብኻልእ መገዲ ዝፍጸም ወላ ሓደ ነገር የብሉን። መጽሓፍ ቅዱስ ብትኽክል ከምዚ ገይሩ ይነግረና። መዝሙር ክዛረብ ከሎ እንታይ ኢሉ? ካብ ሓይሊ ናብ ሓይሊ ይኸዱ ኢልና። ካብ ሓይሊ ናብ ሓይሊ ይኸዱ። ይኸዱ እዮም። ክብሪ ንኣምላኽ ይኹን። ይኸዱ እሞ ካብቲ ሓደ ሓይሊ ናብቲ ሓደ ሓይሊ ክበጽሑ ናይ ግድን ክኸዱ ክኽእሉ ኣለዎም። እንድሕር ደኣ ደይ ከይዶም ዝበጽሕዎ ነገር ወላ ሓደ ነገር የብሎም። ተዘይተንቀሳቒሶም ዝበጽሕዎ ክብሪ ብምባሎም ክብሪ ድመጽእ የለን። ሓይሊ ብምባሎም ሓይሊ ድመጽእ የለን። እንታይ ክገብሩ ኣለዎም? ክንቀሳቐሱ ክኸዱ ኣለዎም። ካብ ሓይሊ ሓይሊ ረኺቦምሽ ካልእ ሓይሊ ደልዮ፣ ካብኡ ንላዕሊ ሓይሊ ክኸዱ ኣለዎም፣ ክንቀሳቐሱ ኣለዎም፣ ሙቭ ክገብሩ ኣለዎም። የሱስ ክርስቶስ ጎይታ እዩ። ምስ ከዱ ሽዑ ምስ ተንቀሳቐሱ ካብቲ ሓደ ሓይሊ ዝበልጽ ሓይሊ ድማ ደሊቦም ከኣ ይመላለሱ። የሱስ ክርስቶስ ጎይታ እዩ። ክትንቀሳቐስ ኣለካ፣ ክትከይድ ኣለካ። ብድቁስካ ዝኽወን ነገር የለን። ኣብ ሓደ ክብሪ ክትበጽሕ ኣይትኽእልን ኢኻ። ሓደ ክብሪ ክትቀባበል ኣይትኽእልን ኢኻ። ብኽብሪ ክትመላለስ ኣይትኽእልን ኢኻ ብድቁስካ ከለኻ። እንታይ ክትገብር ኣለካ? ክትንቀሳቐስ ኣለካ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ከምኡ እዩ ዝምህረና። ካብ ሓይሊ ናብ ሓይሊ ይኸዱ፣ ይኸዱ። ክብሪ ንኣምላኽ ይኹን። ካብ ክብሪ ናብ ክብሪ ይኸዱ፣ ይኸዱ። ክብሪ ንኣምላኽ ይኹን። ኣብ ቅድሚ ንጉሶም ድማ ይቖሙ ብለና። ኣብ ቅድሚ እግዚኣብሔር ይቖሙ። ክኸዱ ከለዉ እዩ ክብሪ እንዳተጓነፎም ዝኸይድ። ክኸዱ ከለዉ፣ ክንቀሳቐሱ ከለዉ፣ ካብ ሓደ ቦታ ናብ ሓደ ቦታ ክሓልፉ ከለዉ፣ ድሕር ዳ ደይ ተንቀሳቒስካ ኣብ ክርስትና፣ እንድሕር ዳ ሌዚ ኾንካ፣ ህኩይ እንድሕር ዳ ኾንካ፣ ወላ ሓንቲ ነገር ትረኽቦ ክብሪ የለን፣ ትረኽቦ ሓይሊ የለን። ክትንቀሳቐስ ክትክእል ኣለካ። መጽሓፍ ቅዱስና ከምኡ እዩ ዝምህረና ብሩኻት። ኣብ ኢሳያስ ክዛረብ ከሎ እንታይ ኢሉ ኣሎ? ነቲ ናይ ቀደም ነገር እንታይ ትግበሩ ኢሉ? ኣይትዘክሩ ኢሉ። ነቲ ናይ ቀደም ነገር ሲ ኣይትዘክርዎ ኢሉ። ኣይትዘክሩ። እንሆ እንታይ ይገብር ኣለኹ ኢሉ? ሓድሽ ነገር ይገብር ኣለኹ። ትበቁል ኣላ፣ ኣይትርእይዋ እንዲኹም ዘለኹም ኢሉ። ትበቁል ኣላ፣ ኣይትርእይዋ እንዲኹም ዘለኹም። ናይ ቀደም ኣይትዘክሩ። ሕጂ እቲ ዝሓለፈ ዝጎተካ፣ ዝሕዘካ፣ ገለ ንድሕሪት ኮፍ ዘብለካ፣ ዘባዕዘካ፣ ዘደቅሰካ፣ ገለመለ፣ እዚ ከምዚታት ገለመለ ከጉየካ ዘይክእል፣ ከምዚ እንታይ እዩ ዝበሃል ትግርኛ፣ ቀምሽ ኣደይ ሓንኪልኒ እዩ ዝበሃል። ከምኡ ዓይነት እንድሕር ዳ ነገራት ሃልዩ፣ ኩሉ ክትገድፎ ክትክእል ኣለካ። ምኽንያቱ ኣብ ጉያ ኣይጥዕምን እዩ። ክርስትና ኸኣ ጉያ እዩ። ምስ ከምኡ ወዲ ከምኡ ክትጎይ ኣይትኽእልን ኢኻ። ስለዚ ኢሉ ናይ ድሕሪት ነገር እንታይ ግበሩ ኢሉ መጽሓፍ ቅዱስ? ረስዕዎ። እቲ ቀደም ዝነበረ ገለ ኩሉ ግደፍዎ፣ ረስዕዎ። ሕጂ ናይ ቅድሚት ጥራሕ ጠምቱ ኢልና። የሱስ ክርስቶስ ጎይታ እዩ። ሓድሽ ነገር ይገብር ኣሎ እግዚኣብሔር። እስኪ ሓድሽ ነገር ይገብር እዩ እግዚኣብሔር ዝብል ዝኣምን እስኪ። ክብሪ ንኣምላኽ ይኹን። ኣብ ጸጽባሕ ሓድሽ እዩ። እሙን ምዃንካ ኸ እንታይ ኢልዎ? ዓብዪ እግዚኣብሔር ኩሉ ግዜ ሓድሽ ነገር እንዳገበረ እዩ። ክብሪ ንኣምላኽ ይኹን። ነገር ግን መን እዩ ዝርእዮ? መን እዩ ዘስተውዕሎ? እንድሕር ዳ ኢልና ግን እቲ ዝበራበር፣ እቲ ዝትንስእ፣ እቲ ዝስጉም፣ እቲ ንቕድሚት ገጹ ዝደፍእ ሰብ እዩ ዘስተውዕሎ። እዚ መጽሓፍ ቅዱስ ዝምህረና። ናይ ቀደም ኣይትዘክሩ፣ በቃ ረስዕዎ። ናይ ቀደም ንቀደም ሓሊፉ እዩ። ናይ ቀደም እዩ ነይሩ። ሕጂ ግን ሓድሽ ነገር ይገብር ኣለኹ ኢሉ። ትበቁል ኣላ። ገለ ነገር ይበቁል ኣሎ። የሱስ ክርስቶስ ጎይታ እዩ። ኣምላኽ ጽቡቕ ነገር የብቁል ኣሎ። መጽሓፍ ቅዱስ ከምኡ ኢሉና፣ እንሆ ኣይትርእይዋ እንዲኹም ዘለኹም። የሱስ ክርስቶስ ጎይታ እዩ። እንድሕር ዳ ናይ ድሕሪት ትሓስብ ኮንካ፣ ናይ ድሕሪት ናይ ቀደም ገለ ጥራሕ እንዳሓሰብካ እንድሕር ዳ ኮንካ ግን ትርእዮ ነገር ኣብ ቅድሜኻ ይህሉን እዩ። ናይ ቀደም ጥራሕ እንዳሓሰብካ፣ ብናይ ቀደም ጥራሕ እንዳተኣሰርካ፣ ናይ ቀደም ጥራሕ ኣብኡ ጥራሕ ትመላለስ እንድሕር ሃሊኻ ኮንካ በተሓሳስባኻ ትርእዮ ነገር ኣብ ቅድሜኻ የለን። ትጎዮ ነገር ድማ የለን። ትንቀሳቐሶ ነገር የለን። ስለዚ ድማ ትቕበሎ ክብሪ፣ ትቕበሎ ሓይሊ፣ ትመላለሰሉ ሓይልን ክብርን ድማ የለን። የሱስ ክርስቶስ ጎይታ እዩ። ጳውሎስ ግን እዚ ዝተረድአ እንታይ ኢሉ? ናይ ድሕረይ ነገር እንዳረሳዕኩ፣ እንዳገደፍኩ ኢሉ። ናይ ቀደም ነገር ዝነበረ ኩሉ በቃ እንዳገደፍኩ፣ እንዳረሳዕኩ፣ እንዳሓደኩ ንቕድሚት ኣቢለ ይማጣጠር ኣለኹ ኢሉ። ክብሪ ንኣምላኽ ይኹን። ምክንያቱ እግዚኣብሔር ናይ ቅድሚት ኣምላኽ እምበር ናይ ቀደም ኣምላኽ ኣይኮነን። ኣብ ጸጽባሕ ሓድሽ ይብለና መጽሓፍ ቅዱስ። ናይ ቀደም ኣምላኽ ኣይኮነን። የሱስ ክርስቶስ ጎይታ እዩ። እግዚኣብሔር ናይ ሎሚ ኣምላኽ እዩ። እስኪ በሉ እቲ ጎንኹም ዘሎ፣ እግዚኣብሔር ናይ ሎሚ ኣምላኽ እዩ። ክብሪ ንኣምላኽ ይኹን። ናይ ሎሚ ኣምላኽ ስለ ዝኾነ ብናይ ቀደም ገለ እንድሕር ዳ በቃ ትተርፍ ኢኻ። እግዚኣብሔር ገዲፍካ ከይዱ ኣሎ። ቀደም ገዲፍካ ከይዱ። እስኻ ናይ ቀደም ገለ ትሓስብ፣ ናይ ቀደም እሱ ገዲፍካ ከይዱ ኣሎ። ስለዚ ምስ መንፈስ ሙቭ ክትገብር ምእንቲ ናይ ቀደም ነገር ገዲፍካ ሓድሽ ነገር እንዳረኣኻ ንቕድሚት ሙቭ ክትገብር፣ ክትንቀሳቐስ፣ ክትትንስእ፣ ክትበራበር ኣለካ። እታ ደቂስካ ዘለኻ እንታይ ግበር ኢሉ? ንቓሕ፣ ተንስእ፣ ተበራበር። የሱስ ክርስቶስ ጎይታ እዩ። ክርስቶስ ከኣ ከብርሃልካ ኢሉ። መጽሓፍ ቅዱስና እዚ እዩ ዝምህረና ብሩኻት። ኣብ ኢሳያስ እውን ከምኡ ኢልና ኣሎ። ብዙሕ ሓሳባት ይዛረብ መጽሓፍ ቅዱስ። ካብ ሓይሊ ናብ ሓይሊ ኸዱ ኢልና ኣብዚ መዝሙር። ኣብ ኢሳያስ እውን ከምኡ ዓይነት ሓሳብ ይዛረብ። ይበሩ ኢልና። ክብሪ ንኣምላኽ ይኹን። በቃ ይበሩ፣ ይኸዱ። ክብሪ ንኣምላኽ ይኹን። ከም በኽናፍ ንስሪ ይበሩ፣ ይኸዱ እንዳበለ መጽሓፍ ቅዱስና ይዛረበና። ኩሉ መጽሓፍ ቅዱስ ዝዛረበሉ ናይ ኣምላኽ ሰባት ወይ ድማ ሰራዊት ኣምላኽ ወይ ድማ ህዝቢ ኣምላኽ ኩሎም ይንቀሳቐሱ ምዃኖም፣ ሙቭ ገብሩ ምዃኖም፣ ንቕድሚት ምኻድ ምዃኑ ክርስትና እዚ መጽሓፍ ቅዱስ ደጊሙ ደጋጊሙ ዝዛረበና። ብዙሕ ግዜ ሓይሊ ንደሊ ኢና፣ ምሽ ሓቀይ? ሓይሊ ኣምላኽ ዝደሊ እስኪ። ምሽ ሓቀይ? ኩላና ንደሊ እንዲና። በዚ ሕጂ ንሰማማዕ ኢና ማለት እዩ። ክብሪ ኣምላኽ ንደሊ ኢና። በቃ ብክብሪ ምምልላስ ማለት እኮ ገለ ብዙሕ ኢና ንዛረብ፣ ብዙሕ ኢና ንደሊ ገለ። ግን ብድቁስካ ዝመጽእ ክብሪ ኣምላኽ የለን። ብድቁስካ ዝመጽእ ክብሪ የለን። ጃስት ተዛራቢ ጥራሕ ኮንካ ጥራሕ ኢኻ ትተርፍ። ተዛራቢ ኮንካ ጥራሕ ኢኻ ትተርፍ። ነገር ግን መጽሓፍ ቅዱስ ከምኡ ዘይኮነ ዝምህረና፣ ካብ ሓይሊ ናብ ሓይሊ ይኸዱ፣ ወኸዱ፣ እንቀሳቐሱ፣ ይሓልፉ እዩ ድብለና መጽሓፍ ቅዱስና። ናይ እግዚኣብሔር ነገር ክትቀባበል፣ ናይ እግዚኣብሔር ነገር ክትርኢ፣ ናይ እግዚኣብሔር ነገር ኣብ ህይወትካ ክትጥዕም፣ ከምኡ ድማ ብኡ ክትነብርን ክትኣትውን ክትወፅን ክትመላለስ ናይ ግድን ክትንቀሳቐስ ክትክእል ኣለካ። ናይ ግድን ሙቭ ክትገብር ኣለካ ንቕድሚት። እዚ እንድሕር ዳ ክትገብር ደይትኽእል ኮንካ ግና ድኸውን ነገር ወላ ሓደ ነገር የለን። መጽሓፍ ቅዱስ ከም ዝምህረና ሰራዊቱ ይኸዱ ምዃኖም ጳውሎስ እዚ ስለ ዝተረድአ ይኸይድ ኣለኹ ኢሉ። ይኸይድ ኣለኹ። ነገር ግን ከምቲ ንዘይፍሉጥ ዝጎይ ግን ኣይኮንኩን ኢሉ። ንዘይፍሉጥ ዝጎይ ኣይኮንኩን እምበር እንታይ ይገብር ኣለኹ ኢሉ? ይጎይ ኣለኹ ኢሉ። የሱስ ክርስቶስ ጎይታ እዩ። ይጎይ ኣለኹ ኢሉ። ንሕና ኸ ንጎይ ዶ ንህሉ ንኸውን? ጳውሎስ ከምኡ ኢሉ ተዝሓተና፣ ኣነስ እጎይ ኣለኹ እንተዝብለና፣ ንስኹም ከ ትጎዩ ኣለኹም ዶ እንተዝብለናስ፣ ብዛዕባ ርእስናስ ኮንፊደንስ መሊእናሲ ከምኡ ዶ ምበልና? ይጎይ ኣለኹ፣ ያ፣ ይጎይ ኣለኹ፣ በቃ ብዙሕ ጉያ ኣለኒ እንብሎ ነገር ክህልወና ክኽእል ኣለዎ ብሩኻት። የሱስ ክርስቶስ ጎይታ እዩ። ምክንያቱ ናይ እግዚኣብሔር ነገር እንዳጎየኻ፣ እንዳተንቀሳቐስካ፣ ንቕድሚት እንዳደፋእካ ዝኸውን ነገር ደኣ እምበር ንድሕሪት ድሕርሕር እንዳበልካ ዝኸውን ነገር ኣይኮነን። የሱስ ክርስቶስ ጎይታ እዩ። ንምንታይ ኢና ንጎይ? ኦኬ፣ ጉያስ ከምኡ ኢሉ ኣሎ መጽሓፍ ቅዱስና። ንምንታይ ኢና ንጎይ? ክርስትና ጉያ ኢልዎ ኣሎ። ማለት ብዙሓት ከም ዝቀዳደሙ እሞ ነታ ዓስቢ ዓወት ድማ ሓደ ከም ዝወስዳ። ስለዚ ኸኣ ክንጎይ ከም ዘለና ጳውሎስ እውን ንሱ ይጎይ ከም ዘሎ ኣብ ብዙሕ ቦታታት ጽሒፍልና ኣሎ። ነቲ ጉያ ወዲኤ እምነተይ ድማ ሓልየ እንዳበለ ጉያ ምዃኑ ክርስትና ብዙሕ መልክዕ ተዛሪብና ኣሎ። ንምንታይ ኢና ንጎይ? ንምንታይ ኢና ንጎይ? ንዘይፍሉጥ ኣይኮንኩን ዝጎይ ኢሉ ጳውሎስ፣ ከምዚ ክንብሎ ጽናሕና። ንዘይፍሉጥ ኣይኮንኩን ዝጎይ፣ ይጎይ ኣለኹ ኢሉ። ግን ንዘይፍሉጥ ኣይኮንኩን፣ ይቃለስ ኣለኹ። ከምቲ ምስ ንፋስ ዝቃለስ ግን ኣይኮንኩን፣ ንንፋስ ኣይኮንኩን ዝቃለስ ዘለኹ ኢሉ። ይጎይ ኣለኹ፣ ንዘይፍሉጥ ኣይኮንኩን። ኣለኒ ኣብ ቅድመይ ድስእሎ፣ ኣብ ቅድመይ ድገበርክዎ ነገርሲ ኣለኒ፣ ክበጽሖ ዝደልዮ ኣለኒ፣ ኣብ ቅድመይ ሓደ ነገር ኣለኒ፣ ዕላማ ገይረ ዝጎየሉ ነገር ኣለኒ ኢሉ። የሱስ ክርስቶስ ጎይታ እዩ። ሓደ ግዜ ኣቢሰሎም ዝሞተሉ ግዜ፣ እቶም ወተሃደራት ምስ ቀተልዎ፣ ዳዊት ድማ ኣብ ካልእ ቦታ እስኻ ተሓባእ ኢሎሞ ስለ ዝነበሩ፣ ተሓቢኡ ስለ ዝነበረ፣ ወተሃደራት ናይ ዳዊት ዝነበሩ ንኣቢሰሎም ምስ ቀተልዎ፣ ንወዲ ዳዊት ማለት እዩ። ካብቶም ወተሃደራት ዝነበሩ ሓደ፣ ሎማዓንቲ ኣነ ከበስር ክኸይድ፣ ንንጉስ ዳዊትሲ ግደፈኒ ኢልዎ። እቲ ሓላፊ ድማ ንስኻ ኣይኮንካን ሎማዓንቲ ናይ ምብሳር መዓልትኻሲ ናትካ ኣይኮነትን፣ ንስኻ ኣይኮንካን ተበስር፣ ከበስር ዘለዎ ካልእ ሰብ እዩ፣ ናትካ ግዜ ኣይኮነትን እዛ ግዜ እዚኣ ኢልዎ። ኖኖ ግደፈኒ ደኣ እንተዘይከድኩ ኢሉ ረብሽዎ። ምስ ረበሾ ሽዑ በቃ ሕራይ በል ደሓን ኪድ ኢልዎ። ነቲ በዓል ግዜ ዝነበረ ንዕኡ ክሰዶ እዩ፣ ግን እቲ ኸኣ ስለ ዝረበሾ ኪድ ኢልዎ። ነቲ ኸኣኒ ደሓን ኢሉ ኣዋህሊሉ ኩሉ ነገር ክኸይድ ከም ዘለዎ ገይሩ ኣዋህሊሉ ከም ዝኸይድ ድማ ገይርዎ። ከምኡ ገይሩ ምስ ሰደዶ መጽሓፍ ቅዱስ ይብለና ጎዩ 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 እዚ ነቲ በዓል ግዜ ንዕኡ ቀዲምዎ ኣትዩ በቃ ጎዩ ማለት እዩ። ጉዩ ግን ኩሉ ስቕልካ ከምዚ ምስ ንፋስ እዩ ነይሩ እምበር ወላ ሓንቲ ነገር ዝጨበጦ ነገር ወላ ሓደ ነገር ኣይነበረን። ጎዩ ቀዲምዎ ገለ በቃ ክትሪኦ ከለኻ ዋይ ክነፍዕ ገለ እዩ ዝመስል። ከይዱ ኣትዩ ሽዑ ዳዊት ከመይ ነይሩ ኢልዎ። ውግእ ኣሎ ኢልዎ። ኣቤሴሎም ከ መይቱ ድዩ ከመይ እዩ ገለ እንታይ ሒዝካ መጺኻ ኢልዎ። እንድዒ ኢልዎ። የሱስ ክርስቶስ ጎይታ እዩ። መይቱ ድዩ ኢልዎ ሲ እንድዒ ኢልዎ። እዚ ኩሉ ዝጎየየ እንታይ ከበስር ይጎዩ? ጃሱ ኢሉ እዩ ክጎይ ጸኒሑ። ይጉየይ ኣሎ ይጎይ እምበረይ ንምንታይ ይጎይ ኣበይ እንታይ ሒዙ ጎይ ወላ ሓንቲ ዕላማ ኣይነበሮን መጉየይኡ ምኽንያት። ጃስ ተላኢኹ ክበሃል ጎዩ ንክበሃል ጥራሕ እዩ ድጎይይ ነይሩ እምበረይ ንምንታይ ይጎይ ኣሎ ኣበይ ይጎይ ኣሎ ከመይ ወላ ሓንቲ ነገር ድፈልጦ ነገር ኣይነበሮን። ብዘይ ዕላማ እዩ ዝጎይ ነይሩ። ወላ እቲ ጉይ እውን ፍረ ደይብሉ ጉያ እዩ ነይሩ። ኣብ ንፋስ እዩ ዝጎይ ነይሩ። ስለዚ መወዳእታ እንታይ ሒዝካ መጺኻ ምስ ተባህለ በቃ መጺኡ መምጺኡ መምጽኢ ግን ወላ ሓንቲ ነገር ኣየምጸን። መጺኡ ምምጻእ ግን መምጽኢ መምጽኢ ወላ ሓንቲ ነገር ኣየምጸን። ወላ ሓንቲ ነገር ኣየምጸን። ፍረ ይብሉን ጉዩ ነይሩ። በቃ ወላ ሓንቲ ነገር ፍረ ስለ ዘይረኸበ ዳዊት ካልእ ልኡኽ ወይ ድማ መልእኽተኛ ኣድልይዎ። ስለዚ በዚ ተጸጊዕካ ጽናሕ ኢልዎ። ምክንያቱ ፍረ ይብሉን ክጽጋዕ ጥራሕ እዩ ደለዎ። ጉዩ ወላ ሓንቲ ነገር ሚኒንግለስ ትርጉም ደይብሉ ነገር እዩ ነይሩ። ተጸጋዕ ኢልዎ። እቲ በዓል ዕላማ ዝነበረ ግን ጎዩ መጺኡ። ዳዊት ሓቲትዎ። ኩሉ ዝሓተቶ ሕትኡ ኸኣ መሊስሉ። የሱስ ክርስቶስ ጎይታ እዩ። ምኽንያቱ መሊኡ ከመይ ኢሉ ክጎይ ኣለዎ ኣበይ ወላ እቲ ተቐደሞሲ ወላ እቲ ብጉያ ተቐደሞስ ወላ ሓንቲ ነገር ኣይዓጀቦን። የሱስ ክርስቶስ ጎይታ እዩ። ወላ ሓንቲ ኣይዓጀቦን። ተቐዲመ ኢሉሲ ልቡ ኣየጥፈን። የሱስ ክርስቶስ ጎይታ እዩ። ምኽንያቱ ከመይ ገይሩ ከም ዝጎይ ይፈልጥ እዩ። ከመይ ገይሩ ከም ዝጎይ፣ ንምንታይ ከ ይጎይ፣ ኣበይ ከ ይጎይ ኣሎ፣ እንታይ ሒዙ ይጎይ ኣሎ ይፈልጥ እዩ ኩሉ ነገር። የሱስ ክርስቶስ ጎይታ እዩ። ንምንታይ ከም ትጎይ ክትፈልጥ ናይ ግድን ኣድላይ ማለት እዩ። ምጉያይ ጥራሕ ደይኮነሲ ንምንታይ ኢኻ ትጎይ ዘለኻ? ንምንታይ ኢኻ ትጎይ ዘለኻ ሲ ናይ ግድን ክትፈልጥ ክትክእል ኣለካ። ዕላማ ትገብሮ ኣብ ቅድሜኻ ናይ ግድን ክህልወካ ክኽእል ኣለዎ። ዕላማ ትገብሮ ኣብ ቅድሜኻ ሓደ ነገር እንድሕር ዳ ሃሊካ ንዕኡ ነቲ ዕላማ ንዕኡ ክትነብር ንዕኡ ክትመውት ንዕኡ ክትኣቱ ንዕኡ ክትወፅእ ብብዙሕ ነገር ትኽእል ኢኻ። ነቲ ኣድላይ እቲ ቫሊ ናይቲ ትሪኦ ዘለኻ ኣብ ቅድሜኻ ጌርካዮ ዘለኻ ከም መጠን ንሱ እቲ ቫሊ ዘለዎ ከም መጠን ክብረት ዘለዎ ከም መጠኑ ንስኻ ኸዓ ክትጎይን ህይወትካ ክትህብን ትኽእል ኢኻ። የሱስ ክርስቶስ ጎይታ እዩ። ኣምላኽና ካብኡ ዝኸብር ክቡር ወላ ሓደ የለን። ካብኡ ዝዓቢ ወላ ሓደ ዓቢ የለን። ካብኡ ልዕል ዝበለ ወላ ሓደ ልዑል የለን። የሱስ ክርስቶስ ጎይታ እዩ። ስለዚ ንዕኡ ኣብ ቅድሜና ጌርና ንዕኡ እንዳረኣና ክንጎይ ከለና እዚ እቲ ጉያና። የሱስ ክርስቶስ ጎይታ እዩ። እንድሕር ደኣ እዚ ዘይተረዲእካ ናይ ኣምላኽ ነገር እንድሕር ደኣ ዘይተረዲእካ ግን መጽሓፍ ቅዱስ እንታይ ኢሉ? እቶም ዘለዉ ኢሉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣክንዲ ኩላቶም እንታይ ገበረ ኢልና? ሞተ ኢልና። ንርእሶም ምእንቲ ኸይነብሩ። የሱስ ክርስቶስ ጎይታ እዩ። ንመን ደኣ ምእንቲ ክነብሩ? ንኣምላኽ ምእንቲ ክነብሩ። የሱስ ክርስቶስ ጎይታ እዩ። ክትጎይ ከለኻ ንኣምላኽ ኢኻ ትጎይ። ክብሪ ንኣምላኽ ይኹን። ንክርስቶስ የሱስ ምእንቲ ኸነብርሆ ነዚ ኢና ጉያና። ካልእ ዕላማ ወላ ሓደ ነገር የብልናን። የሱስ ክርስቶስ ጎይታ እዩ። መጉየይ ዕላማ ካልእ ዘለዎ ኣሎ ድዩ? መጉየይ ዕላማ ካልእ ወላ ሓደ ነገር የብልናን። ክርስቶስ የሱስ ጥራሕ እዩ መጉየይና ምኽንያት። ንዕኡ ምእንቲ ኸነብርሆ ጥራሕ እዩ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ከምኡ ኢሉ እዛ ዝበልክዋ ሓሳብ ናይ ቀዳማይ ቆሮንጦስ ዘላ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣክንዲ ኩላቶም እንታይ ገበረ ኢልና? ሞተ። ኣክንዲ ኩላትና ዝመተ የሱስ ክርስቶስ ንዕኡ ምእንቲ ክንነብር እዩ። ንዕኡ ምእንቲ ክንነብር፣ ንዕኡ ምእንቲ ክንኣቱ፣ ንዕኡ ምእንቲ ክንወፅእ፣ ንዕኡ ምእንቲ ከነኽብሮ ነዚ ኢና እቲ ጉያና። ካልእ ምኽንያት ወላ ሓደ ነገር የብልናን። የሱስ ክርስቶስ ጎይታ እዩ። ንክርስቶስ እንታይ ግበርዎ ኢልና? ልበስዎ። በቃ ንዕኡ ኣብርህዎ ማለት እዩ። ንዕኡ ኣንጸባርቕዎ። የሱስ ክርስቶስ ጎይታ እዩ። እሱ ጥራሕ ኣባኹም ይረአ ማለት እዩ። ንክርስቶስ የሱስ ልበስዎ ኢልና። ንዕኡ ለቢስኩሞ ጉየዩ። እሱ ምእንቲ ክረአ፣ ንሱ ምእንቲ ክደምቕ። ከምዚ ዝጎየየ ሲ ጎይኻ ጎይኻ እንታይ ሒዝካ መጺኻ እንድሕር ዳ ተባሂልካስ ዝሓዝካዮ ነገር እንድሕር ዳ ደይብልካ ጉያኻ ሚኒንግለስ እዩ፣ ትርጉም ድበሃል የብሉን። ንክርስቶስ የሱስ ለቢስካ ንዕኡ ሒዝካ እንድሕር ዳ ጎይኻ ግን ጉያኻ ዓስቢ ኣለዎ፣ ጉያኻ ፍረ ኣለዎ። የሱስ ክርስቶስ ጎይታ እዩ። እቲ መልእኽትና እሲ የሱስ ሒዝካ ምጉያይ እዩ። ንዕኡ ልበስዎ ዝበለና ነዚ እዩ። ነዚ ለቢስካ፣ ንክርስቶስ የሱስ ለቢስካ፣ ንዕኡ ከም ኣጽዋር ዕርድኻ ጌርካ ሒዝካዮ፣ ንዕኡ ሒዝካ ክትጎይ ከለኻ እዚ እዩ እቲ ጉያ። ንዕኡ ከይሓዝካ እንድሕር ዳ ጎይኻ ግን ጉያኻ ደበለ እንታይ የብሉን፣ ፍረ ድበሃል የብሉን። ንክርስቶስ የሱስ እንድሕር ዳ ደይተብርሆ ኾንካ፣ ደይተንጸባርቆ እንድሕር ዳ ኾንካ፣ ክርስቶስ የሱስ ኣባኻ እንድሕር ዳ ደይረአ ኮይኑ፣ ኣባኻ እንድሕር ዳ ደይረአ ኮይኑ ንምንታይ ኢኻ ትጎይ ዘለኻ? ኣባኻ ከም መጠን ዝጎይኻዮ ክርስቶስ የሱስ ክረአ ክኽእል ኣለዎ። ኣባኻ ክበርህ ኣለዎ። ኣባኻ ክደምቕ ኣለዎ። ከም መጠን ዝጎይኻዮ። ሓደ ግዜ ሓንቲ ሓፍቲ ሲ እንታይ ኢላስ፣ ክስቶ ኣገልጋሊ ክነፍዕ መዓት እዩ ገለ ኢሎም ይዛረቡ ነይሮም። ሽዑ ዋይ ክነፍዕ መዓት እዩ ግን ኣገልግል ምስ ኣበለሲ ሰላም ከይበለስ ፍኒስትራ ስራሕ ኣቢልካ በታ መድረኽ ብኣውፅእ ኣቢልካ ሙሊቕካ ገዝኡ ከተእትዎ ኣለካ ኢላ። እንታይ ማለት እዩ? እንድሕር ደኣ ምስ ሰብ ተራኺቡ ኣታ መድረኽ ይጥዑም፣ ካብኣ እንድሕር ደኣ ውርድ ኢሉሲ ኣይጥዑምን እዩ ማለት እዩ። ተሓዊ ንክርስቶስ የሱስ ኣብኣ ክዛረብ ከሎ ጥራሕ እዩ። ካብኡ እኒሄው ግን ወላ ሓንቲ ነገር የብሉን። ብኣቢልካ ጥራሕ ንዑ ጥራሕ ኣፍ ደገ ጌርካሲ ብኣምሉቕ ከተብሎ ኣለካ እምበር ክሕወስ የብሉን ኢላ ስጋዕ ከምዚ እንታይ ዝበሃል ጌራቶ። ሕጂ ንክርስቶስ ንዕኡ ለቢስካ ንዕኡ እንድሕር ደኣ ከተብርሆ ደይትኽእል ኮንካ፣ ከተንጸባርቆ እንድሕር ደኣ ደይትኽእል ኮንካ፣ ጉያኻ ፍረ የብሉን። ጉያና ንክርስቶስ የሱስ ኣባና ምእንቲ ክረአ እዩ። ከም በሎ እስኪ ነቲ ጎንኹም ዘሎ ክርስቶስ የሱስ ኣባኻ ምእንቲ ክረአ እዩ በልዎ። ጉያና ኩሉ ሲ፣ በቃ ዋይ ከገልግል ከሎ እኮ ክጥዕም መዓት እዩ ተባሂልካ ድሕሪኡ ኸ? በቃ ክዝምር ከሎ እኮ ክጥዕም መዓት እዩ ተባሂልካ ድሕሪኡ ኸ? ክሰብኽ ከሎ እኮ፣ ከምዚ ክብል ከሎ እኮ፣ ከምዚ ክገብር ከሎ እኮ፣ እዚ ክኣቱ ከሎ እኮ፣ ከምዚ ክብለካ ከሎ እኮ ገለ ድሕሪኡ ኸ? ኩሉ ግዜ በቃ ሰንበት ሰንበት ክመላለስ ከሎ ቸርች ደስ ከብል መዓት እዩ። መጽሓፍ ቅዱስ ካብ ኢዱ ይፈልን እዩ ገለ ተባሂልካ ድሕሪኡ ኸ? ክጽሊ መዓት እዩ። ኩሉ ግዜ እዩ በቃ ጸሎት ዝርከብ፣ ጸሎት ዝኣቱን ዝወፅን። ድሕሪኡ ኸ? የሱስ ክርስቶስ ጎይታ እዩ። ጉያና ንየሱስ ክርስቶስ ምእንቲ ኸነብርሆ እዩ። ጉያና ንየሱስ ክርስቶስ ምእንቲ ኸነንጸባርቆ እዩ። ጉያና ክርስቶስ የሱስ ኣባና ምእንቲ በሪሁ ክረአ እዩ ጉያና። እንተዘይኮይኑ ካልእ ምኽንያት ወላ ሓደ ነገር የብልናን። ዋው ንፉዕ መምህር ወይ ድማ ሰባኻይ ወይ ድማ ዘማራይ ወይ ድማ ጸላያይ ወይ ድማ ካልእ ምእንቲ ክበሃል ወይ ድማ ክርስትያን ተመላላሲ ኣታዊ ወጻኢ ኩሉ ግዜ ሰንበት ዘየብኩር ገለ ክበሃል ኣይኮነን እቲ ጉያና። እሱ ኣይኮነን እቲ ጉያና። እንድሕር ዳ ከምኡ ክበሃል ድጎይ ሃልዩ ኮይኑ ጉዩ በቃ ከንቱ እዩ ማለት እዩ። ከም መጠን ድጎየዮ ግና ከም መጠኑ ንክርስቶስ የሱስ ኣብ ህይወቱ እንዳብርሆ፣ ኣብ ህይወቱ እንዳንጸባርቆ፣ ኣብ ህይወቱ እንዳረኣዮ ንክርስቶስ የሱስ ዝመላለስ እንድሕር ደኣ ኮይኑ ግን እዚ ጉይኡ ዓስቢ ኣለዎ፣ ፍረ ኣለዎ። የሱስ ክርስቶስ ጎይታ እዩ። ንክርስቶስ የሱስ ተብርሆ ደለኻ በሉ እስኪ ትጎንኹም ዘሎ። ንክርስቶስ የሱስ ተብርሆ ደለኻ፣ ተንጸባርቆ ደለኻ። ኣባኻስ ክርስቶስ የሱስ ይረአ ደሎ፣ ይረአ ደሎ። ሰባት ክርእዩኻ ከለዉ ሲ ኣባኻስ ናይ ብሓቂ ክርስቶስ የሱስ ይረአ ኣሎ ዶ ይብሉኻ? ወላስ? የሱስ ክርስቶስ ጎይታ እዩ። ከም መጠን ዝጎየናዮ ይጎይ ኣለኹ እንድሕር ደኣ ንብል ሃሊና ኮይና፣ ከም መጠን ዝጎየናዮ ከም መጠኑ ድማ ኣባይ ክርስቶስ የሱስ ይረአ ኣሎ፣ ኣባይ ኣምላኸይ ይረአ ኣሎ፣ ኣባይ ኣምላኸይ ይደምቕ ኣሎ፣ ኣባይ ኣምላኸይ ይበርህ ኣሎ ክንብል ክንክእል ይግብኣና። የሱስ ክርስቶስ ጎይታ እዩ። ጳውሎስ ከምኡ ኢሉ፣ ኣነ ኣይኮንኩን ዝነብር ዘለኹ ኢሉ። መን እዩ ዝነብር ዘሎ ኢሉ? ኣባይ ክርስቶስ የሱስ እዩ ዝነብር ዘሎ። እዚ ሕጂ ብስጋ ዝነብሮ ዘለኹ ኸማንሲ በቲ ዘፍቀረኒ እየ ዝነብር ዘለኹ እምበር ኣነ ኣይኮንኩን ኢሉ። ክርስቶስ የሱስ እዩ ኣባይ ዝነብር ዘሎ። ንሱ እዩ ኣባይ ዘንጸባርቕ ዘሎ፣ ኣባይ ዝበርህ ዘሎ፣ ኣባይ ዝረአ ዘሎ። የሱስ ክርስቶስ ጎይታ እዩ። ኣነ ኣይኮንኩን ዝነብር ዘለኹ ኢሉ። ዝመተ መመትኡ ምኽንያት እውን ክርስቶስ የሱስ እዚ እዩ ነይሩ። ስሌና ክመውት ከሎሲ ንሕና ምእንቲ ንዕኡ ክንነብር እዩ። እቶም ዘለዉ ነቲ ምእንቶም ዝመተን ዝተንስአን እምበር ንርእሶም ምእንቲ ከይነብሩ፣ ንሱ ኣክንዲ ኩላቶም እንታይ ኮነ ኢልና? ሞተ። ምእንቲ ንሱ ኣባና በዚሑ ክበርህ፣ በዚሑ ክበርህ፣ በዚሑ ምእንቲ ክደምቕ፣ መመትኡ ምኽንያት ኣባና ምእንቲ ክረአ፣ ኣብ ኩላህና ምእንቲ ክበርህ፣ ኣብ ኩላህና ምእንቲ፣ የስ፣ መቕደሱ ኮይንና ንሕና ኣብ ውሽጥና ምእንቲ ንሱ ክሓድር፣ ከምኡ እውን ምልኣት ኮይንና ከነንጸባርቐሉን ከነብርሃሉን፣ ነዚ እዩ መመትኡ ምኽንያት መጽሓፍ ቅዱስ ዝነግረና። እንድሕር ደኣ ተዘይኮይኑ ግን ጉያኻ ሱቕ ኢልካ እዩ ዘሎ ማለት እዩ። ኣብ ፊልጵ ምዕራፍ 1 ጥቕሲ 9፣ ፊልጵ 1:9። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም፣ ክሳዕ እታ መዓልቲ ክርስቶስ መዓንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ ኢሉ። የሱስ ክርስቶስ ጎይታ እዩ። እቲ ጉያኹም ዘበለ ኩሉ ሲ ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ክኸውን ኣለዎ ይብል ኣሎ። ክብሪ ንኣምላኽ ይኹን። ንኽብሪ ኣምላኽን ምስጋንኡን። የሱስ ክርስቶስ ጎይታ እዩ። እቲ ጉያና ሲ ንኽብሪ ኣምላኽን ምስጋንኡን፣ ኣምላኽ ከቢሩ ምእንቲ ክረአ፣ ምስጋንኡ ምእንቲ ክበዝሕ፣ እዚ እዩ እቲ ጉያና። ካልእ መጉየዪ ምኽንያት ወላ ሓንቲ ነገር የብልናን። የሱስ ክርስቶስ ጎይታ እዩ። ኣባይ ክርስቶስ ምእንቲ ክረአ እንዳበለ እዩ ጳውሎስ ዝምዕደና፣ ንዓና እውን ኣርኣያ ኮይኑ ብዙሕ ነገር ዝዛረበና። ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ከኣ ኢሉ ንዓይ ምሰሉ ኢሉ። ኣነ ንመን እየ ዝመስሎ ዘለኹ ኢሉ። በቃ ክርስቶስ የሱስ ብምልኣት ኣብኡ ክረአ፣ ኣብኡ ክበርህ፣ ኣብኡ ክደምቕ፣ በቃ ይጎዪ። ከም መጠን ዝጎየየ ድማ ንክርስቶስ የሱስ ኣብ ህይወቱ እንዳብርሆ፣ ንክርስቶስ የሱስ ኣብ ህይወቱ እንዳድመቖ፣ እንዳብርሆ፣ እንዳጋየጾ፣ ንየሱስ ክርስቶስ ኣብ ህይወቱ እንዳገለጾ ይጎዪ እዩ ነይሩ። ንስኻትኩም ድማ ንመን ምሰሉ ኢሉ? ንዓይ ምሰሉ ማለቱ ንክርስቶስ የሱስ ልበስዎ፣ ንክርስቶስ የሱስ ኣብርህዎ። ከምቲ ኣነ ንክርስቶስ ዘብርሆ ዘለኹ፣ ዘድምቖ ዘለኹ፣ ንዕኡ ክመስል እሱ ኣባይ ክረአ ብምልኣት ዝጎዪ ዘለኹ፣ ንስኻትኩም ድማ ልክዕ ከምኡ ይብለና ኣሎ። የሱስ ክርስቶስ ጎይታ እዩ። ከምዚ ክኸውን ዝግባኣና ጉያና ብሩኻት። ኩሉ ሳዕ ክንሓስብ ይግባኣና። ይጎይስ ኣለኹ። ኦኬ፣ ይጽሊ ኣለኹ። የንብብ መጽሓፍ ቅዱስ ኣለኹ። በቃ ፕሮግራማት እኸይድ ኣለኹ። እገልግል ኣለኹ፣ እሰብኽ ኣለኹ፣ እዝምር ኣለኹ፣ እምህር ኣለኹ፣ ወይ እዝን እትን እገብር ኣለኹ፣ ድኻታት እረድእ ኣለኹ፣ እዝን እዝን እገብር ኣለኹ። ግን ክርስቶስ የሱስ ከ ማዕረ ክንደይ ኣብ ህይወተይሲ የንጸባርቕ ኣሎ? ብምልኣት ናይ ብሓቂ ዶ እበርህ ኣሎ? ክብሪ ንኣምላኽ ይኹን። ብምንታይ እየ ዝገብሮ ዘለኹ? ብቕኑዕ ሕልና። የሱስ ክርስቶስ ጎይታ እዩ። ብንጹህ ዝኾነ ሕልና ከመይ ይረአ ዘሎ ክርስቶስ ኣባይ? ንኽብሪ ኣምላኽን ምስጋንኡን ኢልና፣ ክብሪ ንኣምላኽ ይኹን። እዚ ክንመልእ ከም ዘለና እዩ መጽሓፍ ቅዱስ ዝዛረበና። እዚ እንዳመላእና፣ የሱስ ክርስቶስ ጎይታ እዩ። ኣምላኽ ክብሪ ሳባኻ ክኸብር ደሎ፣ ኣምላኽ ክብሪ ሳባኻ ነግስ ደሎ፣ ኣምላኽ ክብሪ ሳባኻ ልዕል ልዕል ዶ ይብል ኣሎ? መጉየይኡ ምኽንያት ብዙሕ ሰብ ብዙሕ ምኽንያታት ክኸውን ይኽእል እዩ። እቲ ቀንዲ መጽሓፍ ቅዱስ ኣቑሙልና ዘሎ ግና፣ መጽሓፍ ቅዱስ ኢልና ብዛዕባ ፈለጥቲ ሕግን ፈሪሳውያን ክዛረብ ከሎ ይጾሙ እዮም ኢልዎም። ክጾሙ ከለዉ ግን ኣብ ቅድሚ ሰብ እንታይ ክገብሩ እዮም ዝጎዩ ወይ ድማ ዝጾሙ? ክረኣዩ ምእንቲ፣ በቃ ጸወምቲ ምእንቲ ክበሃሉ። ጸወምቲ ምእንቲ ክበሃሉ፣ ንሳ እያ እታ ዕላምኦም። ዝጾሙሲ ጸወምቲ ምእንቲ ክበሃሉ ጥራሕ እምበር ካልእ ምኽንያት ወላ ሓንቲ ነገር የብሎምን። ምኽንያት ወላ ሓንቲ ነገር የብሎምን። እዚ ጎያያይሲ፣ እዚ ዝበልናዮ ወተሃደር ኣቢሰሎም ምስ መተ ዝጎየየስ፣ ጎዩ በቃ ጎያያይ ገለ ክበሃል እዩ እምበረይ፣ ወላ ሓንቲ ነገር ኣይነበሮን። ወላ ሓንቲ ነገር ኣይነበሮን። ጎዩ ምእንቲ ክበሃል፣ ከይዱስ ቀዲምዎ በቃ ኣብ ቅድሚ ንጉስ ዳዊት ደው ኢሉ ምእንቲ ክበሃል ጥራሕ እምበረይ፣ ካልእ ዕላማ ወላ ሓንቲ ነገር ኣይነበሮን። ንምንታይ ይጎይ ኣሎ እውን ርጉጽ ዝኾነ ንሱ ሓቲትካዮ ክምልሰልካ ዝኽእል ወላ ሓደ ነገር ኣይነበሮን። ጃስት ጎይ ጥራሕ እዩ ነይሩ። ጸወምቲ ምእንቲ ክበሃሉ ወይ ከምዝን ከምትን፣ ነገር ግን ኖ፣ ኣምላኽ ኣባኻ ክኸብር፣ ክርስቶስ የሱስ ኣባኻ ክበርህ፣ ክብሪ ንኣምላኽ ይኹን። ክርስቶስ የሱስ ኣባኻ ከንጸባርቕ ምእንቲ፣ እዚ እዩ ዕላማና ክኸውን ዝግብኦ። ኣምላኽ ድማ በዚ ባህ ይብሎ፣ ኣምላኽ ድማ በዚ ይነግስ፣ በዚ ድማ ደስ ይብሎ ጎይታ። ክብሪ ንኣምላኽ ይኹን። ንስኻ እውን ካብ ክብሪ ናብ ክብሪ ትኸይድ፣ ካብ ሓይሊ ናብ ሓይሊ ትኸይድ፣ እንዳወሰኽካ ድማ ትኸይድ። ምኽንያቱ ዝውስኽ ኣምላኽ እስኻ ተኽብሮ ስለ ዘለኻ። የሱስ ክርስቶስ ጎይታ እዩ። ሓደ ግዜ ከምኡ ኢሉ ምሽ ሓቂ ሕዝቅያስ፣ ጽቡቕ ጉያ ጎዩ ክውድእ ምስ ደለየ ክትመውት ኢኻ፣ እዛ ሕማም እዚኣስ ንሞትካ እያ ምስ በሎ፣ ዋእ ንዓይ ከም ሓደ ረሲእ ክትቀትለኒ ኢሉ ውይ ኢሉ፣ ውይ ኢሉ ገጹ ናብ መንደቕ መሊሱ ይብለና መጽሓፍ ቅዱስ። በኺዩ፣ ኣንታ እግዚኣብሔር ንዓይ ከም ሓደ ረሲእ ንምንታይ ወስኸኒ ከመስግነካ። ድሓር እግዚኣብሔር በቃ፣ ምክንያቱ ኣብ ሞትሲ ምስጋና የለን፣ ደመስግነካ የለን፣ ደኽብረካ የለን ገለ እንዳበለ ብዙሕ ተዛሪብዎ፣ ብዙሕ ጸልዩ። ሽዑ እግዚኣብሔር ነቲ ነቢ ካብታ ከተማ ተመለስ፣ 15 ዕድመ ወሲኸካ ኣለኹ በሎ ኢልዎ። የሱስ ክርስቶስ ጎይታ እዩ። ንምንታይ ወሲኽዎ? በቃ ምእንቲ ከመስግኖ። ምክንያቱ ንሱ ዝጽልዮ ዝነበረ ንዓይ ከም ሓደ ረሲእ ክትቀትለኒ የብልካን። ንምንታይ? ኣብ ሞትሲ ምስጋና የለን፣ ንዓኻ ደመስግን የለን። ኣነ ግን ከመስግነካ ምእንቲ፣ ከኽብረካ ምእንቲሲ ንኸምኡ እዩ ተዋሂብዎ። ነገር ግን ወላ ከምኡ ደኣ ኣይጠቀመሉ እምበረይ፣ እግዚኣብሔር ግን ደሃቦ ንኽጠፍእ ኢልዎ ኣይኮነን እቲ ግዜ ሂብዎ። ንኽጠፍእ ኢሉ ኣይኮነን 15 ዕድመ ወሲኽሉ። ኣብ ሞትሲ ዘመስግነካ የለን። ስለዚ ኣነ ግን ምእንቲ ከመስግነካ ከኽብረካሲ ሃበኒ ዕድመ ወስኸኒ ኢሉ። እግዚኣብሔር ከኣ ምእንቲ ከኽብሮን ከመስግኖ ኢሉ እዩ ዕድመ ሂብዎ። ወላ ከምኡ እንተዘይተጠቀመሉ እቲ 15 ዕድመ ብድሕሪኡ ዝነበረ። ነገር ግን እግዚኣብሔር ንጥፍኣቱ ኢሉ ኣይኮነን ሂብዎ። 15 ዝወስኸሉ ምእንቲ ንምስጋንኡን ንኽብሩን ኢሉ እዩ እግዚኣብሔር ሂብዎ። የሱስ ክርስቶስ ጎይታ እዩ። ማለት እስኻ ንእግዚኣብሔር ከተኽብሮ ከለኻ፣ ኣባኻ እንዳገለጽካዮ እንዳብራህካዮ ክትከይድ ከለኻ፣ ኣምላኽ ከኣ በቃ መሊስካ ከተኽብሮ ምእንቲ መሊሱ ክብሪ ይውስኸልካ፣ መሊሱ ሓይሊ ይህበካ፣ መሊሱ ጉልበትካ ይውስኸልካ። ሓይልኻ ከም ናይ ንስሪ የሐድሶ። ንምንታይ? ንዕኡ እንዳኽበርካዮ ትኸይድ ዘለኻ፣ ንዕኡ እንዳብራህካዮ እንዳንጸባረቕካዮ ትኸይድ ዘለኻ ውሉዱ ስለ ዝኾንካ። መሊስካ ክትውስኽ ደገፍካ ይኸውን፣ መሊስካ ክትውስኽ ምርኩስካ ይኸውን። የሱስ ክርስቶስ ጎይታ እዩ። መጽሓፍ ቅዱስ ዝብለና የሱስ ክርስቶስ ብዝገብሮ ዘበለ ኩሉሲ ተኣምራት ክኸውን ከሎ፣ ኣብ ሉቃስ ነጽንዓ ነርና ብቐዳማይ፣ ተኣምራት ምስ ገበረሲ ብፍላይ ነታ ሰበይቲ ወዳ ምስ ተንስኣላስ፣ እቶም ህዝቢ ድማ ብለና ኣብ ኩሉ ፍርሃት ኮነ እሞ ንኣምላኽ እንታይ ገበርዎ? ኣመስገንዎ ይብለና። ኣብ ኩሉ ፍርሃት ኮይኑ ንኣምላኽ ድማ ኣመስገንዎ። እቲ ዝኸውን ዝነበረሲ መን ምእንቲ ክረአ እዩ? ኣቦ ምእንቲ ክረአ። ኣቦ ምእንቲ ክረአ። ስለዚ ነቲ ነገር ምስ ረኣዩስ ፍርሃት እግዚኣብሔር ኣብ ኩላቶም ኮይኑ ፈሪሆም፣ ከምኡ ድማ ንኣምላኽ ኣመስጊኖሞ። የሱስ ከ ብስጋ ኣብዚ ምድሪ ዝተመላለሰሉ ሓይሉ እንዳወሰኸ ይኸይድ ነይሩ። ሓይሉ እንዳወሰኸ ይኸይድ ነይሩ። ንምንታይ? ነቦ እንዳኽበሮ ይኸይድ ስለ ዝነበረ። ብልዐይሲ ኢሉ ፍቓድ እቲ ዝለኣኸኒ ክገብር፣ ዕዩ ድማ እንታይ ክገብር እየ? ክፍጽም። እዚ እቲ ብልዐይ፣ እዚ እቲ ሓጎሰይ፣ እዚ እቲ ዕጋበተይ፣ እዚ እቲ ንዓይ ደስ ዘብለኒ ይብል ነይሩ። ኣቦኸ ሓይሊ ይውስኾ። ኣኽቢረዮ ኣለኹ፣ መሊሰ እውን እንታይ ክገብሮ እየ? ከኽብሮ እየ። ኣኽቢረ ከኽብሮ እየ መሊሰ። እሱ ኸ እንታይ ይብል? ብልዐይሲ ፍቓድ እቲ ዝለኣኸኒ ምግባር እዩ። ኣቦኻ ከኽብሮ እየ። የሱስ ክርስቶስ ጎይታ እዩ። እዚ እዩ ፍቓድ ኣምላኽ። ኣባኻ ክኸብር ከሎ፣ ኣባኻ ክበርህ ከሎ፣ ኣባኻ ክንጸባረቕ ከሎ፣ ኣባኻ ክረአ ከሎ፣ ክርስቶስ የሱስ ሓይሊ ትረክብ። መሊስካ ትውስኽ፣ መሊስካ ንላዕሊ ትሰሓብ። ኣምላኽ ከኣ መሊሱ ክብሩ ይውስኸልካ። ካብ ሓይሊ ናብ ሓይሊ ይኸዱ፣ ሓይሊ ይውስኸልካ። ካብ ክብሪ ናብ ክብሪ ይኸዱ፣ ክብሪ ይውስኸልካ። ኣብ ቅድሚኡ ድማ ከም ትቐውም ይገብረካ። የሱስ ክርስቶስ ጎይታ እዩ። ነገር ግን ኣባኻ ዝረአ እንድሕር ደኣ ክርስቶስ የሱስ ዘይሃልዩ ኮይኑ፣ ጃስት ይጎይ ኣለኹ ጥራሕ እንድሕር ደኣ ኮይኑ ግን ጽቡቕ ነገር ኣይከውንን እዩ ማለት እዩ። ንጎይ፣ ነገር ግን በቃ ህይወትካ ኸኣ ቸክ ትገብር። ከመይ ኣሎ ኩሉ ነገር? ከመይ ይኸይድ ኣሎ ኸኣ? የሱስ ክርስቶስ ጎይታ እዩ። ትርኢ፣ ምልስ ኢልካ ትርኢ። ጎየሲ፣ ከም መጠን ዝጎየኽዎ ኸ የንጸባርቖ ደለኹ፣ የብርሆ ደለኹ? ጉያ እዩ ክርስትና፣ ክትድቅስ የብልካን። ድቃስ የለን። ኣንታ ደቂስካ ዘለኻ ንቓሕ፣ ተንስእ፣ ተበራበር እዩ ዝብለና መጽሓፍ ቅዱስ። ክትበራበር ኣለካ፣ ክትጎይ ኣለካ፣ ክትከይድ ኣለካ። ከም መጠን ዝኸድካዮ፣ ከም መጠን ዝጎየኻዮ ኸኣ፣ ከም መጠኑ ኸኣ ክርስቶስ የሱስ ኣባኻ ክበርህ፣ ክንጸባረቕ ክኽእል ኣለዎ። የሱስ ክርስቶስ ጎይታ እዩ። ኦኬ፣ ከመይ ኢልና ኢና ንጎይ? ክንጎይ ከለና ኸ ከመይ ኢልና ኢና ንጎይ? መጽሓፍ ቅዱስ ኣብቲ ኤፌሶን ዘንበብናዮ እንታይ ኢሉ? ብክርስቶስ የሱስ እመጣጠር ኣለኹ ኢሉ። ብክርስቶስ የሱስ ይጎይ ኣለኹ ኢሉ። ብክርስቶስ የሱስ ይጉያና ክኸውን ዘለዎ ማለት እዩ። ማርያምን ዮሴፍን ሓደ ግዜ ኣብ ሓደ በዓል ዝነበረሉ ናይ እስራኤል ኣብኡ ውዒሎም፣ ኩሎም ደቂ እስራኤል ዝኸድሉ ዝነበሩ፣ ኣብ ዓመት ሓደ ግዜ ዘብዕልዎ ነይርዎም። ኣብኡ ከይዶም ውዒሎም፣ የሱስ ምስኦም ውዒሉ። ደሓር ክምለሱ ከለዉ ኣብ መገዲ ምስ ኣዝማዱ ምስ ገለ ጎረባብቲ ዘሎ መሲልዎም፣ ኣሎ የሱስ እንዳበሉ ገዲፎሞ ብዘይ የሱስ ከይዶም፣ ነዊሕ መገዲ ከይዶም። ነዊሕ መገዲ ኸይዶም፣ ነዊሕ መገዲ ኸይዶም፣ ነዊሕ መገዲ ኸይዶም። የሱስ ግን ምስኦም ኣይነበረን። ድሓር ቸክ ተገበሩስ የሱስ ምስኦም ዘየለ። የሱስ ምስኦም የለን። እንታይ ክገብሩ ነይርዎም? ግዲ ክምለሱ ነይርዎም። ግዲ ክምለሱ ነይርዎም። እቲ ዝኸድዎ ኩሉ ምኻድ ብዘይ የሱስ፣ የሱስ ገዲፎሞ ስለ ዝነበሩ፣ ብዘይ የሱስ ክኸዱ ስለ ዘይክእሉ ክምለሱ ነይርዎም። ተመሊሶም ሽዑ ንየሱስ ሒዞሞ፣ "እንታይ ደኣ እታ ወደይ? ንሕናስ ኣብዚ ምስ ኣዝማድካ ዘለኻ መሲልና" ገለ ኢሎሞ፣ "ኣብ ቤት ኣቦይ ክህሉ ዶ ይግባኣኒ ኣይትፈልጡን ዲኹም?" እንዳበለ ተዛሪብዎም። ማርያም ከዓ ኩሉ ዝብላ ዝነበረ ኣብ ልባ ተዓቑሮ ነይራ። ሒዞሞ ድማ ኸይዶም ይብለና መጽሓፍ ቅዱስ። ብዘይ የሱስ እንድሕር ደኣ ኸይድካ ኩሉ መገድኻ ክትምለሶ ኢኻ እንደገና። ወላ ሓንቲ ፍረ ነገር የብሉን። የሱስ ክርስቶስ ጎይታ እዩ። ብዘይ ኣምላኽ ትኸዶ ዘበለ ኩሉ ምኻድ ምኻድ ኣይኮነን። የሱስ ክርስቶስ ተሓንጊጥካ ኢኻ ትኸዶ። ኩሉ መገዲ ብክርስቶስ የሱስ እዩ። ኣነ ኢሉ መገድን ሓቅን ህይወትን ትማሊ ንመሃሮ ነይርና። ብዘይ ብኡ ካልእ ወላ ሓደ ዘብጽሓና ስለ ዘየለ፣ ብዘይ ንሱ እንድሕር ደኣ ኸይድካ መሊስካ ኢኻ ትምለስ። መሊስካ ኢኻ ትምለስ። ብዘይ ንሱ ዝኸድካዮ ምኻድ ምኻድ ኣይኮነን። ብዘይ ንሱ ዝተጓዓዝካዮ ጉዕዞ ጉዕዞ ኣይኮነን። ስለዚ ኩሉ ምስ ክርስቶስ የሱስ። ክብሪ ንኣምላኽ ይኹን። ምስ የሱስ ጥራሕ ይጥዕም በልዎ ነቲ ጎንኹም ዘሎ። በይኑ ምስ የሱስ ጥራሕ ይጥዕም በልዎ። ኣሜን። ምስ የሱስ ጥራሕ ይጥዕም። እንተዘይኮይኑ ክትምለሶ ኢኻ መገዲ ካልኣይ። ካልኣይ እንደገና መሊስካ። ብዘይ የሱስ መገዲ መገዲ ኣይኮነን። ክብሪ ንኣምላኽ ይኹን። ኤልያስ ሓደ ግዜ እውን ልክዕ ከምኡ ዝኣመሰለ ነገር ኣጋጢምዎ። ኤዛቤል ምስ ኣፍረሀቶ፣ ኤዛቤል ኣጓያቶ፣ ሰንቢዱ ባህሪሩ፣ "ክቐትለካ እየ፣ ነፍስኻ ሓደ ከምዞም ነቢያት ዝቐተልካዮም በዓል ልክዕ ከምኦም ክገብረካ እየ" ኢላ ደብዳቤ ወረቐት ኣፈራሪሃ ምስ ሰደደትሉ፣ ሰንቢዱ ኤልያስ ሓዊ ካብ ሰማይ ዘውረደ ንፉዕ ናይ ኣምላኽ ሰብ በቃ ሃዲሙ። ሸዓ ግን ሃዲሙ ኣይከኣለን። ምስ ሃደመ ነዊሕ መገዲ፣ መገዲ 40 መዓልትን ለይትን ከይዱ። በቃ በይኑ ዝጎየ ዘይብሉ ስቕ ኢሉ በቃ ጋሊቡ በይኑ ኸይዱ። መገዲ ኣምላኽ ኣይኮነን ነይሩ እቲ ኩሉ ጉዩ፣ ብኣምላኽ እውን ኣይኮነን ዝጎዮ ነይሩ ኩሉ ጉዩ፣ ግን ጎይ ነይሩ። ብኣምላኽ ኣይኮነን ዝጎይ ነይሩ። ወይ ኣምላኽ ኣይኮነን፣ ኣምላኽ ኣይኮነን ምስኡ ስቕ ኢሉ ዝጎይ ነይሩ። ንኣምላኽ ሓንሳብ ጽንሕ ኢልዎ በኣ። ምኽንያቱ እንድዒ ከምዚ ንኣምላኽ እውን ትብርትዖ ኮይና እያ ተሰሚዓቶ መስለኒ። ኣጽኒሕዎ እዩ ጎዩ ንኣምላኽ። ጎዩ። እዚ ሓዊ ካብ ሰማይ ከውርድ ዝረኣዮ ንኣምላኽ፣ ኣብኣ ግን በቃ ጎዩ። ንኣምላኽ ኣቐሚጡ ጎዩ። እዚ ኩሉ መገዲ ግን ብዘይ ኣምላኽ ክምለሶ ነይርዎ። ብዘይ ኣምላኽ ዝኸድካዮ መገዲ ኩሉ እንደገና ክትምለሶ ኢኻ። እንደገና ክትምለሶ ኢኻ። ብዘይ ኣምላኽ መገዲ ኣይክየድን እዩ። እዚ ኩሉ ሓይሊ ዝሃበና ገርመኩም። መጽሓፍ ቅዱስ እንታይ ኢልና? ብኡ ተመሊእኩም ኣለኹም ኢልና። ብኡ ተመሊእና ኣለና። ምሽ ሓቀይ? መጽሓፍ ቅዱስ ከም ዝነግረና ሓይሊ እቲ ልዑል ኣለና። መጽሓፍ ቅዱስ ብዙሕ ነገር ይዛረበና። እዚ ኩሉ ክነገርመኩም ብዘይ ሊንክ እንድሕር ዳ ደይብልካ፣ ሕብረት እንድሕር ዳ ደይብልካ ምስ ኣምላኽ ወላ ሓንቲ ነገር ኣይከውንን እዩ። ደስ ኢሉ ከምዘየለ እዩ ድኸውን ኣባኻ። ብዙሓት ኣሕዋት ከምዚ ንተሓታት ኢና፣ ብዙሕ ግዜ ንደጋግሞ ዘረባ ኣሎ። ንምንታይ ኢናሲ ጸሊናስ በቃ ጎይታሲ ገለ ነገር ደየርእየና? ከምዚ ጌርናስ ንምንታይ ሕሙማት ጸሊናሲ ገለ ደይከውን ተኣምራት? ከምዚ ከምዚ ኢልና ብዙሕ ሕቶታት ንሓቶ፣ ብዙሕ ነገር ንመላለሶ ነገር ኣለና። ገርመኩም ሓይሊ ስለ ዘየለ ኣይኮነን። ብክርስቶስ የሱስ ብኡ እንታይ ጌርኩም ኣለኹም ኢልና? ተመሊእኩም ኣለኹም ኢልና። ብኡ ተመሊእኩም ኣለኹም ኢልና። ልክዕ ዘይብሉ ኣምላኽ መንፈሱ ኸ እንታይ ገይሩ ኣይህብን እዩ፣ ሰፊሩ ኣይህብን ኢልና። ብኡ ተመሊእና ኣለና። ነገር ግን ዝተበራበረ ዝነቕሐ ህይወት ስለ ዘየለ ግን በቃ እንድሕር ዳ ኣንቂሕካዮ ኣበራቢርካዮ ነቲ ጸጋ፣ ያ መጽሓፍ ቅዱስ ትብለና ካብቲ ናይ ብሉይ ኪዳን ከማን ዝበልጽ ጸጋ ኣብ ርእሲ ጸጋ ተቐቢልኩም ኣለኹም ኢልና። ጸጋ ጥራሕ ደይኮንኩምሲ ጸጋ ኣብ ርእሲ ጸጋ ተቐቢልኩም ኣለኹም ኢልና። ዘይተቐበለ የለን። ንምንታይ ከም ዘይተቐበልኩም ኮንኩም ትኽበሩ ኻ ኢልና መጽሓፍ ቅዱስ ጳውሎስ ክዛረብ ከሎ። ዘይተቐበለ የለን፣ ደይተዋህበ የለን። በቃ ኣዝዩ ዕዙዝ ዝኾነ ውህበት ኣምላኽ ኣባና ኣሎ፣ ኣብ ነፍሲ ወከፍና። ልክዕ በታ ጎይታ ዝተቐበልናላ መዓልቲ ንሕና ገለ ሰባት ስለ ዝኾንና ዘይኮንናሲ፣ በቃ ንሱ ገለ ስለ ዝኾነ፣ ንሱ ዓቢ ስለ ዝኾነ፣ ንሱ ግኑን ግሩም ስለ ዝኾነ እግዚኣብሔር፣ ንሱ ምሕረተኛ ጻድቕ ኣምላኽ ስለ ዝኾነ። ነገር ግን ገርመኩም እንድሕር ዳ ዝተነቓቕሐ ህይወት እንድሕር ዳ ደይሃልዩ፣ ምስኡ ሕብረት፣ ኣዝዩ ዕዙዝ ዝኾነ ሕብረት እንድሕር ዳ ደይሃልዩ ግን ወላ ሓንቲ ነገር ኣይሰርሕን እዩ። ብዘይ እዚ ቻርጀርካ ሲ ኣብ ሶኬት እንተዘየእቲኻያ ሞባይል ስለ ዘላትካ ክትጥቀመላ ትኽእል ዲኻ? ባትሪ ጠፊኡ ከሎ ወላ ሓንቲ ነገር ብዘይ ኤሌክትሪክ ሞባይል ኣይትሰርሕን እያ። ወላ ተኸደት ቁሩብ እያ ትኸይድ። ስጋዕ እቲ ቻርጀር ሒዛቶ ዘላ መሊኣቶ ዘላ ክሳዕ ዝውዳእ፣ ምስ ተወድአ ግን ክትምለስ ኣለዋ። ምስ ሊንክ ተዘይኮይና ምስቲ ኤሌክትሪክ ግና ወላ ሓንቲ ነገር ሽዑ ክትመልእ ትኽእል እያ። ሽዑ ድማ ብዙሕ ነገር ክትሰርሕ ትኽእል ኢኻ። የሱስ ክርስቶስ ጎይታ እዩ። እቲ ዝሃበና ሓይሊ ብዘይ ብኡ ከም ዘይሰርሕ እዩ ገይርዎ። እቲ ዝሃበና ሓይሊ ብኡ ጥራሕ እዩ ዝሰርሕ። ስለዚ ምስኡ ዘለና ሕብረት ብዘይ ብኡ ዝኸድካዮ መገዲ ኩሉ ክትምለሶ ኢኻ። ትምለሶ። ብዘይ ኣምላኽ እንድሕር ዳ ኸድካ ትምለስ። ብዘይ የሱስ እንድሕር ዳ ኸድካ ትምለስ። ኩሉ ትምለሶ። ንኣምላኽ ቅድሜኻ እንዳሕለፍካ፣ ንኣምላኽ ቅድሜኻ እንዳገበርካ እንድሕር ዳ ኸድካ ግን ጽቡቕ። ክብሪ ንኣምላኽ ይኹን። ኣምላኽ ይኸብር። በዚ ድማ ባህ ብሎ። ሓይሊ ንሱ በርህ፣ ንሱ ንጸባረቕ ኣባኻ ስለ ዘሎ ሓይሊ እውን ይህበካ። ኤልያስ ከይዱ ዝኹሉ መገዲ ዝኸዶ ግን ክምለሶ ነይርዎ። ክምለሶ ነይርዎ። ከመይ ገይሩ ግን ክምለስ ነይርዎ? ኣምላኽ ረዲእዎ። መልኣኽ ኣምላኽ ተገሊጹሉ፣ ኣብሲሉ ቅጫ ብላዕ ኢልዎ። ነዊሕ መገዲ ኣለካ። ከምዚ ዝመጻኻዮ ነዊሕ መገዲ፣ ነዊሕ መገዲ ክትምለስ ኢኻ ኢልዎ። ነዊሕ መገዲ ክትምለስ ኢኻ። በቃ ሱቕ ኢልካ ብዘይ ኣምላኽ፣ በቃ ፈሪህካ ዲኻ ሰንቢድካ ብዙሕ በቃ ገለ እንዳጎየኻ በቃ ሞት ደሊኻ ብዙሕ ነገር ዝሃውተትካዮ ክትምለሶ ኢኻ ኢልዎ። ነዊሕ መገዲ ኣለካ፣ ብላዕ ክትምለስ ኢኻ ኢልዎ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ብኣምላኽ እዩ መገድና፣ ብኣምላኽ እዩ ጉዕዞና። ኩሉ ነገርና ንኣምላኽ ኣቐዲምካ፣ ንኣምላኽ ኣሕሊፍካ፣ ቅድሜኻ እንዳገበርካ ከምዚ ክኸውን ከሎ ልክዕ ኣምላኽ ድማ ኣባኻ ክኸብር። ኣባይ ይረአ ደሎ ጎይታ፣ ኣባይ ይበርህ ደሎ፣ ኣባይ ይንጸባረቕ ደሎ። ከምዚ እንድሕር ደኣ ኮይኑ ልክዕ ብኡ ድየ ድጎይ ደለኹ፣ ኣምላኽ ኣለዎ ድዩ ዝጉያይ እንዳበልና እንድሕር ደኣ ጎይና ልክዕ ኣምላኽ ድማ ሓይሊ ብርእሲ ሓይሊ፣ ክብሪ ብርእሲ ክብሪ እንዳወሰኽና ክንከይድ ደገፍናን ምርኩስናን ክኸውን እዩ። የሱስ ክርስቶስ ጎይታ እዩ። ወላ ሰንከልከል እንተበልካ እግዚኣብሔር ግን ኣይገድፈካን እዩ። ጸላእቲ እንታይ ገበረኒ ኢሉ? ደፋኣኒ ኢሉ። እግዚኣብሔር ግን እንታይ ገበረኒ ኢሉ? ረዳኣኒ። ክብሪ ንኣምላኽ ይኹን። በቃ እግዚኣብሔር እንድሕር ደኣ ቅድሜኻ ጌርካዮ፣ ወላ ጸላኢ ድፋእካ፣ ወላ ገለ መንደል ሃጺ ምጻእካ፣ ወላ ገለ መለ ሰንከልከል ትብል ትኸውን፣ ግን ክትወድቕ ኣይሓድገካን እዩ። የሱስ ክርስቶስ ጎይታ እዩ። ወላ ሰንከልከል፣ እግዚኣብሔር ግን በቃ ደገፈይ ኢሉ። ክብሪ ንኣምላኽ ይኹን። እግዚኣብሔር ዝደገፉ ህዝብኻ እንዳበርትዐ፣ እንዳወሰኸ፣ ንላዕሊ እንዳተሳሕበ ደኣ ይኸይድ እምበር ንታሕቲ ኣይኮነን ዝኸይድ። የሱስ ክርስቶስ ጎይታ እዩ። ስለዚ እዚ ኣብ ልብና ጌርና ኩሉ ሳዕ ክንሓስቦ ዝግባኣና ነገር እዩ። ኤልያስ ብላዕ ተባሂሉ በሊዑ ድማ ብሓይሊ እቲ ብልዒ እንደገና መሊሱ ከም ዝተመልሰ መጽሓፍ ቅዱስ ይነግረና። ክርስትና ጉያ እዩ። ክርስትና ቅድድም እዩ። ክርስትና ድቃስ ኣይኮነን። ክርስትና ምብዕዛዝ ኣይኮነን። ክርስትና ምምኽናይ ኣይኮነን። ክርስትና የማነ ጸጋም ምጥማት ኣይኮነን። ክርስትና ቅድድም እዩ። ክርስትና ጉያ እዩ። ክርስትና እጋርካ ምምስቓል ኣይኮነን። ኣእዳውካ ምጥማር ኣይኮነን። ኣዒንትኻ ሰለም ምባል ኣይኮነን። ሽዑ ኢሉ ምሳሌ፣ ድኽነት ከም ፈጣን መንገደኛ ኮይኑ ይመጸካ። ማእሰርቲ ማለት እዩ። ኣብ ፍረ ዘየብጽሓካ ነገር ይመጽእ። ፍረ ዘይብልካ ኮንካ ትተርፍ ኢልዎ። ነገር ግን ከምኡ ጌርካ ኣይኮነን ክርስትና። ክርስትና እንዳጎየኻ፣ እንዳተበራበርካ፣ ንቓሕ፣ ተበራበር፣ ተንስእ እዩ ዝብለና መጽሓፍ ቅዱስ። የሱስ ክርስቶስ ጎይታ እዩ። ካብቲ ዝደቀስናሉ ክፍሊ፣ ዝደቀስናሉ ክፍሊ ህይወት እንድሕር ደኣ ሃልዩ፣ ምኽንያቱ ነፍሲ ወከፍ ህይወት ሰብ ባዕሉ ህይወቱ ስለ ዝፈልጥ፣ ስለዚ ክበራበር ኣለኒ ኢልና ክንበራበር ይግባና። ኣንታ ደቂስካ ዘለኻ እዩ ዝብለና። ወላ ሳልሳይ ድየ ራብዓይ ክደግሞ እዚ ጥቕሲ። ኣታ ደቂስካ ዘለኻ ንቓሕ እዩ ዝብለና መጽሓፍ ቅዱስ። ተንስእ፣ ተበራበር እዩ ዝብለና። የሱስ ክርስቶስ ጎይታ እዩ። ከምዚ ጌርና ክንጎይ ከለና ኣምላኽ ድማ ደገፍና ይኸውን። ጴጥሮስ ፈራህ ነይሩ። ሰንባዲ። ሓቀይ? ኣብታ ጎይታስ ነጊርዎ ከማን፣ መልእኽትስ መጺእዎ ከማን ነይሩ። መልእኽቲ ደይመጾ ከማን ከይከውንሲ፣ መልእኽትስ መጺእዎ ከማን ነይሩ። መጺእዎ መልእኽቲ። እግዚኣብሔር ኢልዎ፣ ኣሜን፣ የሱስ ክርስቶስ ኢልዎ። ሰለስተ ግዜ ደርሆ ከይነቀወ ክትክሕደኒ ኢኻ ኢልዎ። እዚ እንዳፈለጠ ግን በቃ ሰንቢዱ፣ ካብቲ ስንባድ ዝነበረ ኩሉ ነገር ዝርእዮ ዝነበረ ምቕጥቃጥ፣ ብዙሕ ነገር፣ ሕማቕ ነገር ኣብ የሱስ ክርስቶስ እንድሕር ደኣ ተኣሚነስ ልክዕ ከምዚኣ ይኸውን ኢሉ ብጣዕሚ ኣፍሪሓቶ። ስለዚ ሰለስተ ግዜ ክሒዱ። ፈራህ ዝነበረ ወላ ሓንቲ ክምስክር ከማነይ በቃ ከምቲ ዝብሎ ዝነበረ ቦዕ፣ ኣሻፈረን ዝብላ ዝነበረ ኣብ ባይታ ግን ከማ ኣይኮነን። ኣብ ምስኦም ከሎ፣ ሰብ 12 የሱስ ዘለዋ ገለ ኣብኣ ከሎ ብዙሕ ይዛረብ ነይሩ። ኩላቶም እኮ ወላ ተኻሓዱኻ፣ ኣነ ግን ፍጽም፣ ፍጽም፣ ፍጽም እብል ነይሩ። ደሓር ግን እታ ኩነታት፣ እታ ግዜን ምስ መጸት ግን ቀዲሙ ኢድ ሂቡ። ቀልጢፉ ኢዱ ሂቡ። ልክዕ እታ የሱስ ክርስቶስ ዝበላ ተፈጺማ። ምዕራፍ 2 ግብረ ሃዋርያት እንድሕር ከይድና ግን መንፈስ ኣምላኽ ምስ መልኦ ግን፣ ስም እግዚኣብሔር ይባረኽ። መንፈስ ኣምላኽ ምስ መልኦ ግን በቃ ካልእ ሰብ፣ ካልእ ሰብ። የሱስ ክርስቶስ ጎይታ እዩ። መንፈስ ኣምላኽ፣ እቲ ጉዕዞ መንፈስ ኣምላኽ እንድሕር ዳ ደይብሉ፣ የሱስ ክርስቶስ ምሳኻ ብዘይ ኣምላኽ እንድሕር ኮይኑ ክትምለሶ ኢኻ ከም ዝበልናዮ። መንፈስ መሊእካ እንድሕር ዳ ኮይኑ ግን እንታይ ኔርካ ናይ ቀደም ኣይትዘክር እዩ ዝብለና። ናይ ቀደም ዝነበርካዮ ፈራህ ኔርካ ትኸውን፣ ሰንባዲ ኔርካ ትኸውን፣ ባህራሪ ኔርካ ትኸውን፣ እዚ ነይሩ ኸውን፣ እቲ ነይሩ ኸውን። መንፈስ ቅዱስ ምስ መልኦ ግና ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ካልእ ሰብ፣ ካልእ ሰብ፣ ካልእ ሰብ። ንስኻትኩም ከይትሰብኩ ዶ ይበልናኩምን? ደም እዚ ሰብኣይ እዚ ኣባና ከተምጽዎ ደሊኹም እዚ ከምዚ ትገብሩ ኣለኹም? ገለ ኢሎሞ። እቶም ንየሱስ ዝሰቀልዎ እዮም። እቶም ብቐዳማይ ኣፍሪሆሞ ዝነበሩ እዮም። ኣሰንቢዶሞ ዝነበሩ እዮም። ንዓቶም ግን እንታይ ኢልዎም? ንኣምላኽ ዶ ምእዛዝ ይሓይሽ ወላስ ንዓኻትኩም? እስኪ ባዕልኻትኩም ፍረዱ ኢልዎም። የሱስ ክርስቶስ ጎይታ እዩ። ካበይ ዘይተማህሩ ጨዋታት ምዃኑ ፈሊጦሞም ኣለና። ነገር ግን ከምዚ ዝበለ ትብዓት ካበይ እዮም ኣምፂኦሞ ኢሎም። የሱስ ክርስቶስ ጎይታ እዩ። ካብ መንፈስ ቅዱስ። ክብሪ ንኣምላኽ ይኹን። ኣምላኽ ምሳኻ እንድሕር ደኣ ኮይኑ፣ ልክዕ ሓለፋ መምሃራነይ እንታይ ገበረኒ ኢሉ መጽሓፍ ቅዱስ? ኣለበመኒ። ሓለፋ እቶም መምሃራነይ። መንፈስ ኣምላኽ ምሳኻ እንተ ደኣ ኮይኑ፣ መንፈስ መሊእካ። That's why መጽሓፍ ቅዱስ መንፈስ እንታይ ትግበሩ ኢልና? ኣይተጥፉ። ክትጎይ ከለኻ ብመንፈስ ኣምላኽ፣ ክትከይድ ከለኻ ብመንፈስ ኣምላኽ፣ ንኣምላኽ ቅድሜኻ እንዳገበርካ፣ ንኣምላኽ ቅድሜኻ እንዳገበርካ፣ ንጎይታ እንዳጠየቕካ፣ ንዕኡ እንዳሕለፍካ ክኸውን ከሎ መገድኻ ይጽብቕ። ኩሉ ነገር ይምችእ፣ ኩሉ ነገር ይሰልጥ፣ ኩሉ ነገር ይቐንዕ። ወላ ሰንከልከል ተበልካ፣ ወላ ጸላኢ ተበዝሐ፣ ወላ ጸላኢ ተደፍአ፣ ሰንከልከል ትብል ትኸውን፣ ግን ኣይትወድቕን ኢኻ። ምክንያቱ እግዚኣብሔር ደገፍካ ስለ ዝኾነ። ጴጥሮስ ካልእ ሰብ ኮይኑ ወዲእዎ እቲ ጉያ። ክርስትና ጉያ እዩ። ክትጎይ ከለኻ ግን ብርእስኻ ጎይኻ ወላ ሓንቲ ነገር ኣይትበጽሕን ኢኻ። ኣብ ፍረ ኣይትበጽሕ፣ ንስኻ እውን ንርእስኻ ኣይትውድኦን ኢኻ። ክርስትና መንፈስ ኣምላኽ እንድሕር ዳ ደይብሉ ከቢድ እዩ፣ ብጣዕሚ ከቢድ። ብሉይ ኪዳን ከቢድዎም፣ ምሽ ሓቀይ? ወላ ነቲ ኸረን ኣይትተንክይዎ ትብል ትእዛዝ ሲ ከቢድዎም፣ በቃ ኩሉ ከቢድዎም። ነቲ ኸረን ኣይትተንክይዎ ትብል ትእዛዝ ኢቭን ንሳ ከይተረፈት ከቢዳቶም፣ ብጣዕሚ ከቢድዎም። ኩሉ ክነብሩ ከቢድ ነይሩ ንዓቶም። ንምንታይ? መንፈስ ኣምላኽ ኣይወረደን ነይሩ። ክርስትና ብቕልጽምካ ኣይኮነን። ክርስትና ብሓይልኻ ኣይኮነን። ክርስትና ክጎይየ ስለ ዝበልካ ኣይኮንካን ትጎይ። የሱስ ክርስቶስ ጎይታ እዩ። ብመንፈስ ቅዱስ እዩ ዝጉየ። ክብሪ ንኣምላኽ ይኹን። ብመንፈስ ቅዱስ ኢኻ ትውድኦ። ብመንፈስ ቅዱስ ኢኻ ትፈሪ። ክትከዱ ኢሉ ክትፈርዩ፣ ፍሬኹም ድማ እንታይ ክኸውን እዩ? ነባሪ ክኸውን እዩ። ክትፈሪ ድገብረካ መንፈስ ቅዱስ እዩ። ክትከይድ ድገብረካ መንፈስ ቅዱስ እዩ። ከይድካ ወላ ፈጺምካ ዘይትደክም ዝገብረካ መንፈስ ቅዱስ እዩ። ኩሉ ሳዕ፣ that's why መጽሓፍ ቅዱስ ኢሉ ሕብረት መንፈስ ቅዱስ ምሳኻትኩም ይኹን ኢልና። ሕብረት መንፈስ ቅዱስ ከመይ ኣሎ? ሕብረት መንፈስ ቅዱስ መንፈስ ይምላእኩም ድማ ኢሉ። ኣብ ጸጽባሕ፣ ኣብ ጸጽባሕ ሎሚ ጎይኻ ጽቡቕ መንፈስ መሊእካ ውዒልካ፣ ክብሪ ንኣምላኽ። ጽባሕ ከ ክትጎይ ከለኻ ኣብ ጸጽባሕ ቻርጅ ይኹን። ብኡ ቻርጅ እንድሕር ዳ ደይ ኮንካ፣ ብኡ እንድሕር ዳ ደይ ተመሊእካ፣ ጉያ ኣይትውድኦን ኢኻ። ጉያ ክርስትና እንውድኦ እንታይ ኢሉ መጽሓፍ ቅዱስ ጳውሎስ ክዛረብ ከሎ፣ ነቲ ሕድሪ ዝተዋህበኒ ኣብ ምዕራፉ ምእንቲ ከብጽሖ ኢሉ። ኣብ ምዕራፉ ነቲ ገንዘብ ሕድሪ፣ ያ፣ ነቲ ገንዘብ ሕድሪ ኣብ ምዕራፉ ምእንቲ፣ ነቲ ገንዘብ ሕድሪ፣ ገንዘብ ሕድሪ ዝተዋሃብናዮ ኣለና። ገንዘብ ሕድሪ ኣለና። ከም ስጋ ክንነብር ሲ ንስጋ ድማ እንታይ ኣይኮናን ኢሉ፣ ሰብ ዕድኡ ኣይኮናን ኢሉ። ከም ስጋ ክንነብር ሲ ንስጋስ ሰብ ዕድኡ ኣይኮናን ኢሉ። ናይ መንፈስ ዕዳ ግን ኣለካ በሎ ነቲ ጎንኹም ዘሎ። ናይ መንፈስ ዕዳ ኣለካ። ናይ መንፈስ ዕዳ ኣለካ። ስጋዊ ዕዳ ወላ ሓንቲ ነገር የብልናን። ንስጋ ክንነብር ንስጋ ሰብ ዕድኡ ኣይኮናን። ናይ መንፈስ ዕዳ ግን ኣለና። ነቲ ገንዘብ ሕድሪ ኣብ ምዕራፉ ምእንቲ ከብጽሖ ኢሉ። ገንዘብ ሕድሪ ግን ኣለና። ዕዳ ግን ኣለና። ናይ መንፈስ ዕዳ። የሱስ ክርስቶስ ጎይታ እዩ። ክንገብሮ ዝግባኣና ብዙሕ ኣሎ ዕዮ። ክርስትና ጉያ ኢልና ብዙሕ ኣሎ ክትፍጽሞ ዝግባኣካ። ነገር ግን ብመንፈስ ቅዱስ እዩ። ብመንፈስ ቅዱስ። መንፈስ ይምላእኩም፣ መንፈስ ይምላእኩም። ኣብ ሕብረት ምስኡ ከመይ ኣሎ? ሕብረት ምስ መንፈስ ቅዱስ፣ ሕብረት መንፈስ ቅዱስ ኩሉ ሳዕ ምሳኻትኩም ይኹን እብለና። ከመይ ኣሎ ሕብረት ምስ መንፈስ ቅዱስ? ንምላእ ኣሎ ዘለና ኣብ ጸጽባሕ፣ ኣብ ጸጽባሕ ሰንበት ሰንበት ቸርች ገለ ደይኮነ ወይ ቀዳመ ሰንበት ደይኮነ ሲ ኣብ ገዛኻስ ኩሉ ሳዕ ኣብ ጸጽባሕ እዩ ዝብለና መጽሓፍ ቅዱስ። ክትከይድ ከለኻ፣ ክትሰርሕ ከለኻ፣ ክትድቅስ ድዩ ክትስእ፣ ኣብ ኩሉን ብኩሉን መንፈስ ይምላእኻ፣ መንፈስ ምላኽ እዩ መጽሓፍ ቅዱስ ዝብለና። መንፈስ ኣይተጥፍኡ እዩ ዝብለና መጽሓፍ ቅዱስ። ዳዊት ሓደ ግዜ ከም ንፈልጦ፣ ኣብ መዝሙር 51 እዚ ዓይነት ጸሎት ጸልዩ። ብፍላይ ኣብ ኣላ ሓንቲ ደስ መርኩላ ኣባ ይብለይ ድፈትዋ ኩሉ ግዜ። ቅዱስ መንፈስካ ኣይተግድፈኒ ኢሉ። ቅዱስ መንፈስካ ኣይተግድፈኒ ኢሉ። ንምንታይ ይመስለኩም? እዚ ኩሉ ጉያ ስጋብ በጺሕዋ ዘሎ ብመንፈስ ቅዱስ እዩ። ሕጂ እውን ክውድኦ እንተ ደኣ ኮይኑ ብመንፈስ ቅዱስ እዩ። ስለዚ ወላ ሓንቲ ንግስነት ኣይተግድፈኒ ኢሉ ይጸልየ ምሩኻት። ስልጣን ኣይትመንጥለኒ ኢሉ ወይ ኣይተዝብለለይ ኢሉ ኣይጸለየን። ወይ ካልእ ክብረት ወርቂ ብሩር ኣይትውሰደለይ፣ ኣይተድክየኒ እታ ኣምላኽ ገለ ኢሉ ኣይጸለየን። ቅዱስ መንፈስካ ግና ኣይተግድፈኒ ኢሉ። መንፈስካ ጥራሕ ካባይ ኣይትውሰዶ ኢሉ። ንምንታይ ይመስለኩም? ካብ ሳኦል ተማሂሩ። ናይ ሳኦል ነገር ርእይዋ። በቃ ትንቢት ነይርዎ፣ ሳሙኤል ክዛረቦ ከሎ በቃ ክትከይድ ኢኻ ኢልዎ። ክትከይድ ከለኻ ትንቢታት ነጊርዎ። መንፈስ ኣምላኽ ሽዑ ናብ ልዕሌኻ ክወርድ ኢልዎ። ክትንበ ምሳታቶም ካልእ ሰብ ክትከውን ኢኻ ኢልዎ። መንፈስ ኣምላኽ መሊእዎ ይኸይድ ነይሩ። ሓደ መዓልቲ ግን መንፈስ ኣጥፊኡ። መንፈስ ኣጥፊኡ። መንፈስ ምስ ኣጥፈ ካልእ መንፈስ ኣብ ልዕሊኡ ክመላለስ ጀሚሩ። ናይ እግዚኣብሔር መንፈስ ዘይኮነ መንፈስ ኣጥፊኡ ካልእ መንፈስ፣ ካልእ መንፈስ ኣብ ልዕሊኡ ክመላለስ ጀሚሩ። ምክንያቱ መንፈስ ቅዱስ ኣጥፊእዎ። መንፈስ ቅዱስ ካብ ልዕሊኡ ከይዱ። That's why መጽሓፍ ቅዱስ መንፈስ ኣይተጥፍኡ ዝብለና። ኣይተጥፍእዎ ንመንፈስ ቅዱስ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ ዝብለና። ኣይተጉህይዎ። ምክንያቱ ንሱ ካባኹም ከይፍንተት። እንድሕር ዳ ንሱ ካባኻ ተፈንቲቱ፣ ምስኡ ዘለካ ሕብረት እንድሕር ዳ ላሕሊሑ፣ ጉያኻ ጽቡቕ ኣይክኸውን እዩ። ጉያና ብኡ ጥራሕ እዩ ኩሉ ሳዕ፣ ብኣምላኽ ጥራሕ እዩ ኩሉ ሳዕ። ክርስትና ክንውድኦ፣ ክርስትና ክንፈሪ ብመንፈስ ቅዱስ ጥራሕ እዩ። ብዘይ መንፈስ ቅዱስ ወላ ሓንቲ ይትፈርን ኢኻ። ብዘይ መንፈስ ቅዱስ ወላ ሓንቲ። ጴጥሮስ ኣጠሚቕዎ ነቲ ስሉብ ኢትዮጵያዊ። ምስ ኣጠመቖስ መጽሓፍ ቅዱስ ይብለና፣ መጀመርያ በቃ ንዓና ባይ ደይብ መሃረኒ ገለ እንዳበለ በቃ ልግብ ኢልዎ፣ ምሂርዎ ገለ ኩሉ ነጊርዎ ገለ። በቃ ኣብዚ ክጥመቕ እንታይ ኣሎ ዝኽልክለኒ ገለ ኢልዎ። በቃ ብጣዕሚ ጴጥሮስ ትኽእል ተኾንካ ንዓና ደይብ እንዳበለ ኣዝዩ ከም ዘድልየኒ ጴጥሮስ። ደሓር ምስ ኣጠመቖ ግና መንፈስ መልኦ ብለና። መንፈስ መሊእዎ። መንፈስ ምስ መልኦ ንፊልጶስ ብለና፣ I mean፣ ያ ንፊልጶስ ግልጽ ኢሉ ኣይጠመቶን ብለና። የሱስ ክርስቶስ ጎይታ እዩ። እቲ ክረኽቦ ዘለዎ መንፈስ ቅዱስ ረኺብዎ። የሱስ ክርስቶስ ጎይታ እዩ። ንመንፈስ ቅዱስ እንድሕር ዳ ረኺብካ፣ በቃ ድሕሪኡ ንዕኡ ምስ ረኸበ፣ በቃ መውስኡ ምምላእ ጥራሕ እዩ። ፊልጶስ ሽዑ ተመንጢሉ ኸይዱ፣ ንፊልጶስ ግልጽ ኢሉስ ኣይጠመቶን ይብለና መጽሓፍ ቅዱስ። ዝጥመት ካልእ ካብ ፊልጶስ ዝበልጽ መንፈስ ቅዱስ ስለ ዝረኸበ። የሱስ ክርስቶስ ጎይታ እዩ። ዳዊት እዚ ስለ ዝተማህረ፣ ካብ ሳኦል ስለ ዝተማህረ፣ ምክንያቱ መንፈስ ኣጥፊኡ፣ መንፈስ ካልእ ክመላለሶ ጀሚሩ፣ ጉዩ ብጣዕሚ ሕማቕ ከም ዝወደአ፣ ብሕማቕ ከም ዝወደአ፣ ኩሉ ጉዩ ዝነበረ ብክንደይ ሓርጎጽጎጽ ከም ዝነበረ፣ ከም ዘይወድኦ ነቲ ሓቂ ዝኾነ ጉያ ከም ዘይወድኦ ርእይዎ። ግን እንታይ እያ ነይራ እታ ፖይንት? ርእይዎ እዩ፣ ክዝምረሉ ከሎ ካልእ እቲ መንፈስ ሽዑ፣ እቲ ዘሰቀቖ ዝነበረ መንፈስ ንግዚኡ ይለቆ ከም ዝነበረ፣ ድሓር ክመጾ ከሎ ኩሉ ርኢ ነይሩ እዩ። ሕጂ እታ ዝኸፈት መንፈስ ኣምላኽ ገዲፍዎ ካልእ ኣብ ልዕሊኡ ክመላለስ ከሎ ስለ ዝነበረት ርእይዋ። ስለዚ ሓጢኣት ገይሩ ምስ በደለ፣ ኣምላኽ ክቐጽዖ ምስ ተቖጥዖ፣ ትንቢት ምስ መጸ፣ ብዙሕ ነገር ምስ ኮነ፣ ሓንቲ ነገር ጸልዩ። ስም እግዚኣብሔር ይባረኽ። በቃ ኩሉ ከም ዝበልካዮ ወላ ኩን ጸገም የለን ኢሉ። ነገር ግን ቅዱስ መንፈስካ ኸባይ ኣይተግድፈኒ ኢሉ። የሱስ ክርስቶስ ጎይታ እዩ። ኩሉ ክውድኦ እንድሕር ዳ ኮይኑ፣ ክበጽሖ ኣብቲ ምዕራፍ ክበጽሕ እንድሕር ዳ ኮይኑ፣ መንፈስ ኣምላኽ ካብኡ ክጠፍእ የብሉን። መንፈስ ኣምላኽ ካብኡ ክውሰድ ክእለ የብሉን። መንፈስ እንድሕር ዳ ኣጥፊኡ መገዱ ከመይ ከም ትኸውን ፈሊጥዋ ኣሎ። ናይ ሳኦል ስለ ዝረኣየ ቅድሚኡ፣ ኣብ ግዜኡ እያ ነይራ። ኣብ ቅድሚኡ ዓይኑ እንዳረኣየ እያ ነይራ እታ ጉዕዞ። ናይ ሳኦል ከመይ ከም ዝወደአ፣ ፍረ ከመይ ከም ዝነበረ ኩሉ ርኢ ስለ ዝነበረ። ስለዚ ጉያ ኣለና፣ ክርስትና ጉያ እዩ። ክንጎይ ከለና ግን የሱስ ክርስቶስ ጎይታ እዩ። ንየሱስ ከምዚ በዓል ማርያም ገዲፈንኦ፣ ማርያምን ዮሴፍን ገዲፎሞ ዝኸዱ ከምኡ ዘይኮነ፣ መንፈስ እንዳመላእካ። የሱስ ክርስቶስ ጎይታ እዩ። የሱስ ኣብ ህይወተይ ይበርህ ደሎ፣ ይንጸባረቕ ደሎ እንዳረኣኻ፣ የሱስ ክርስቶስ ጎይታ እዩ። ከምዚ ኢልካ ክትጎይ ከለኻ፣ ኣምላኽ ድማ ሓይሊ ስለ ዝበልካ ኣይኮነን፣ ክብሪ ስለ ዝበልካ ኣይኮነን። ነገር ግን ከምዚ ክኸውን ከሎ ሽዑ እግዚኣብሔር ካብ ሓይሊ ናብ ሓይሊ ክትከይድ ሓይሊ ይውስኸካ። ካብ ክብሪ ናብ ክብሪ ክትሓልፍ ክብሪ ይውስኸካ። ስም እግዚኣብሔር ይባረኽ። ሓይሊ ኣምላኽ ኣብ ልዕሌና ይወስኽ ዶ? ሓይሊ ኣምላኽ ኣብ ልዕሌና ይወስኽ ዶ ብሩኻት? ክብሪ ኣምላኽ ኣብ ልዕሌና ይወስኽ ዶ? ሃሌሉያ። ንእግዚኣብሔር ክብሪ እንዳሃብና በሉ ካብ ዘለናዮ ተሲእና ንኣምላኽ ከነመስግን ኢና እስኪ። ሃሌሉያ። Thank you, Lord. Thank you, Lord. Thank you, Lord. እስኪ ክብርኻ ኣብ ህይወተይ ይወስኽ ንበሎ እስኪ። ክብርኻ ኣብ ህይወተይ ይወስኽ ጎይታ እስኪ ንበሎ። ሃሌሉያ። ማምባ ቫርዲያላ ዳ ሳክሮሎዶስ ሜምፕሬሌ ቬለ ዲያል ቫቫንቶሎዶስ። ኣሜን፣ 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 ኣሜን። እስኪ ኣእዳውና እስኪ ነልዕል። ክጎይየ እስኪ ንበል። ክጎይየ፣ ክጎይየ ብሽም የሱስ። ኣይክደክምን እየ። ክጎይየ። ስም እግዚኣብሔር ይባረኽ። ዝደቀሰ ተሎ ሎሚ ኸዓ ይበራበር በኢየሱስ ክርስቶስ ስም። ምብርባር ይኹን እስኪ ብሽም የሱስ። ዝደቀሰ ዝባዕዘዘ ናበይ ይኸይድ ከም ዘሎ ዘይፈልጥ፣ በቃ ይኸዱ ስለ ዘለዉ ዝኸይድ፣ ይገብሩ ስለ ዘለዉ ዝገብር፣ ይመላለሱ ስለ ዘለዉ ዝመላለስ፣ ከምኡ ግበር ስለ ዝኾነ ዝገብር ገለ እንድሕር ዳ ሃልዩ ሎሚ ብኢየሱስ ክርስቶስ ስም ምብርባር ይኹን። ብኢየሱስ ክርስቶስ ስም ትንሳእ ይኹን። ብኢየሱስ ስም ምንቃህ ይኹን። ብኢየሱስ ስም ምንቃህ ይኹን። ምብርባር ይኹን። ምትንሳእ ይኹን። ዋው። እስኪ ምትንሳእ ይኹነለይ። ብዝደቀስክዎ ክፍሊ ህይወት፣ ኤራ ህይወተይ እንድሕር ዳ ሃልዩ ጎይታ፣ ሎሚ ምብርባር፣ ምብርባር ይኹነለይ እስኪ ንበል። ምብርባር ይኹነለይ ብሽም የሱስ። እስኻ ዘንቃሕካዮ ጥራሕ እዩ ዝነቅሕ። እስኻ ዘተንሳእካዮ ጥራሕ እዩ ዝትንስእ። እስኻ ዘለዓልካዮ ጥራሕ እዩ ዝለዓል። ጎይታ ምትንሳእ ይኹነለይ፣ ምንቃሕ ይኹነለይ፣ ምብርባር ይኹነለይ። ነቲ ሓድሽ ነገር ኣብ ቅድሚት ትገብሮ ዘለኻ ንዕኡ እንዳረኣኹ ክመላለስ፣ ንዕኡ እንዳረኣኹ ንቕድሚት ገጸይ ክመጣጠር ክኽእል፣ ምንቃሕ ክኾነለይ፣ ምምጥጣር ክኾነለይ፣ ምጉያይ ክኾነለይ ብየሱስ ክርስቶስ ስም እጽሊ ኣለኹ ጎይታ ንበሎ። ሃሌሉያ። ጎይታ ዘንቅሖ ጥራሕ እዩ ዝነቅሕ ብሩኻት። ጎይታ ዘተንስኦ ጥራሕ እዩ ዝትንስእ። ጎይታ ዘለዓሎ ጥራሕ እዩ ዝለዓል። ሃሌሉያ። ኣሜን፣ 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 ኣሜን። ኢየሱስ፣ ሃሌሉያ። ኢየሱስ፣ ሃሌሉያ። ኣሜን፣ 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 ኣሜን። ማቫካር ዶሎዶስ ኤርቴሌዲ ኣልቫቫንቶር ዶሎዶስ። መንፈስካ ምልኣኒ ንበሎ ንጎይታ። ጉያይ ክውዶ። የስ። ካብ መጀመርታይስ መወዳእታይ እንዳበለጸ ክኸይድ። ብመንፈስካ ጸጽባሕ ክምላእ። ነዚ ከም ዕላማይ ገይረ ክሕዞ እጽሊ ኣለኹ ጎይታ እስኪ ንበሎ። ሃሌሉያ። ኢየሱስ፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ኢየሱስ። ይውሓዝ ኣብ ልዕሊ ህይወተይ። ኣሜን፣ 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 ኣሜን። እስኪ መንፈስ ቅዱስ ንበሎ፣ ኣእዳውና ኣልዒልና። መንፈስ ቅዱስ፣ ትረድእ ኣምላኽ ንስኻ ኢኻ። ትድግፍ ኣምላኽ ንስኻ ኢኻ። ትድግፍ ኣምላኽ ንስኻ ኢኻ። ንሰብ እንተጠበርኩ ንዓኻ ግን ክጥብረካ ኣይክእልን እየ። ንሰብ እንተዐሸኹ ንዓኻ ግን ክዕሽወካ ኣይክእልን እየ። ኩሉ ኣብ ቅድሜኻ ግሉጽ እዩ። ኩሉ ኣብ ቅድሜኻ ግሉጽ እዩ። ኩሉ ኣብ ቅድሜኻ ግሉጽ እዩ። ህይወተይ እውን ኣብ ቅድሜኻ ግሉጽ እዩ። ኣእዳወይ ናባኻ ኣልዕል ኣለኹ፣ ብርትዐ ክኾነለይ። ኣእዳወይ ናባኻ ኣልዕል ኣለኹ፣ ሓይሊ ክኾነለይ። ኣእዳወይ ናባኻ ኣልዕል ኣለኹ፣ ክብሪ ክኾነለይ። ክውስኽ ክኽእል፣ ካብ ሓይሊ ናብ ሓይሊ። ክውስኽ ክኽእል፣ ካብ ክብሪ ናብ ክብሪ። ክውስኽ ክኽእል፣ ክሓልፍ ክኽእል። እቲ ጠሓሲ ይጥሕስ እዩ ዝብለና መጽሓፍ ቅዱስ ብሩኻት። እቲ ጠሓሲ ይጥሕስ፣ ንሳቶም ድማ ይጥሕሱ ምስኡ፣ ይኸዱ ምስኡ፣ ይንቀሳቐሱ ምስኡ። ምስቲ ጠሓሲ ኣሰር ኣሰርካ ስብሒ የንጠብጥብ ኢልዎ። ነፍሰይ ድማ ብድሕሬኻ ትጠብቕ ኣላ ኢሉ። ምሳኻ ትኸይድ ኣላ፣ ምሳኻ ትጠብቕ ኣላ። ሙቭ እገብር ኣለኹ ምሳኻ፣ ይኸይድ ኣለኹ ምሳኻ፣ ይንቀሳቐስ ኣለኹ ምሳኻ፣ ኣሰር ኣሰርካ ይረግጽ ኣለኹ፣ ኣብቲ ስብሕኻ ይጠልቕ ኣለኹ። ሃሌሉያ። ኣምላኾም ኣብ ልዕሊኦም፣ ንጉሶም ድማ ቀቅድሚኦም ኢልና። ትጣሕሲ ጥሕሳቶም ንሱ ጥሕሱ ምስኡ ይኸዱ፣ ምስኡ ይንቀሳቐሱ። ኮፋይ ሙቭ ይገብሩ፣ ኮፍ ኣይብሉን፣ ኣይድቅሱን፣ ኣይብዕዝዙን፣ ኣየማኻንዩን። ክኸይድ ከሎ ኣምላኽ ምስኡ ምስ ተጣሓሲ ምስኡ ድማ ይጥሕሱ፣ ሙቭ ይገብሩ፣ ምስኡ ይንቀሳቐሱ፣ ይኸዱ። ሃሌሉያ። ከምኡ ይኹን እስኪ ታሪኽና ብሩኻት፣ ከምኡ ይኹን ታሪኽና እስኪ ብኢየሱስ ክርስቶስ ስም ከምኡ ይኹን ታሪኽና። ሃሌሉያ። የስ፣ ከምኡ ይኹን ታሪኽና። ሃሌሉያ። እቲ ጠሓሲ ይጥሕስ፣ እሳቶምን ይጥሕሱ፣ እሳቶምን ይጥሕሱ። ከምዚ ዝበለ ታሪኽ ይኹን ታሪኽና እስኪ። ሃሌሉያ። እሳቶም ድማ ይጥሕሱ፣ እሳቶም ድማ ይወፁ፣ እሳቶም ድማ ይኸዱ። ምስኡ ይለግቡ፣ ምስኡ ይጠብቁ። ኣሰሩ ኣሰሩ ኣብ ስብሑ ይኣልኩ ወጋሮም። ሃሌሉያ። ከምዚ ይኹን ታሪኽና። ሃሌሉያ። ሜክ ለዲያ ኣርባቫን ቶርዶሎዶ ሰክሬ ለዲያ ሬንደ ለዲያ ኣልባቫር ዳላ ዳሳ ክሬ ለዲያ ኣርባቦ ኦርዶሎዶስ ሬንደ ለዲያ ኣልባቫር ዳላ ዳሳ ክሬ ለዲያ። እስኪ ዝደቀስኩሉ ክፍሊ እንድሕር ዳ ሃልዩ ጎይታ ምብርባር ይኹነለይ እስኪ ንበል። ምብርባር ይኹነለይ። ብሩኻት፣ ፍቓደኛ ክሳዕ ዘይኮንና ኣምላኽ ናይ ፍቓድ ኣምላኽ ኢና። ምብርባር ይኹነለይ ክሳዕ ዘይበልና ጎይታ ኣየበራብረናን እዩ። ናይ ብሓቂ ኣምላኽ ናይ ፍቓድ ኣምላኽ እዩ። ደሓን እየ ደለኹ እንድሕር ኢልና ደሓን እግበረልካ፣ ደሓን እግበረልኪ። ነገር ግን ናይ ብሓቂ ንዓይስ ምብርባር የድልየኒ ኣሎ ጎይታ። ብዝደቀስኩሉ ክፍሊ ምብርባር የድልየኒ ኣሎ፣ ምንቃሕ የድልየኒ ኣሎ፣ ምትንሳኤ የድልየኒ ኣሎ። ጎይታ ርድኣኒ ድሕር ኢልና ግን ጎይታ ክረድእ ንሱ እሙን እዩ። ጎይታ ክረድእ ንሱ ኣብ ማእከልና ኣሎ። ኢዱ ንምድሓን ሓፀር ኣይኮነትን እብለና። ኢዱ ንምልዓል ሓፀር ኣይኮነትን። ኢዱ ንምንቃሕ፣ ኢዱ ንምርዳእ፣ ኢዱ ንምድጋፍ ሓፀር ኣይኮነትን። ሃሌሉያ። ዎ ኢየሱስ። ሜክሬለዲያ ኣልባቫን ቶርዶሎዶ ሴክሬለዲያ ኤንተለዲያ ኣልባቫርዶሎዶ ሴክሬለዲያ ማምባቫርዳላዳ ሳክሬለዲያ ሬንዶለዲያ ኣልባቮርዶሎዶ ሴክሬለዲያ ሬምበበለዲያ ኣልባቫርዶሎዶ ሴክሬለዲያ። ኢየሱስ፣ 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 ኢየሱስ። ኦ ጎይታ ብሩኽ፣ ጎይታ ብሩኽ። ጎይታ ንስኻ በይንኻ፣ ሃሌሉያ። ጎይታ ንስኻ በይንኻ፣ ሃሌሉያ። ጎይታ ንስኻ በይንኻ፣ ሃሌሉያ። ጎይታ ንስኻ በይንኻ፣ ሃሌሉያ። ጎይታ እዩ ዘልዕል ብሩኻት። ጎይታ እዩ ዘተንስእ። ጎይታ እዩ ዘንቅሕ። ጎይታ እዩ ዘበራብር። ጉያ ክሳዕ እዚ ጥራሕ ኣይኮነን። ይጎይ ኣለኹ ዝብል እንድሕር ዳ ሃልዩ፣ ጽቡቕ በቃ ኣለኹ፣ ጽቡቕ ኣለኹ፣ ዝጎይ ኣለኹ ገለ ዝብል እንድሕር ዳ ሃልዩ፣ ሓሲኻ፣ ተጋጊኻ፣ ተጋጊኻ። ጉያ ክሳዕ እዚ ጥራሕ ኣይኮነን። ጽቡቕ ትንቀሳቐስ ትህሉ። ጉያ ግን ክሳዕ እዚ ጥራሕ ኣይኮነን። ክሳዕ ከምዚ ጥራሕ ኣይኮነን። ክሳዕ እዚ ጥራሕ ኣይኮነን። ክሳዕ ከምዚ ጥራሕ ኣይኮነን። ብዙሕ ኣሎ ዝጉየ፣ ብዙሕ ኣሎ ዝብጻሕ፣ ብዙሕ ኣሎ ክንመጣጠሮ ዝግባኣና። ሃሌሉያ። ትማሊ ሰጊረያ እንደ ኣስጊርካ ንስኻ፣ ትማሊ ሓሊፈያ እንደ ኣሕሊፍካ ንስኻ፣ ሎሚ ግን የመስግነካ፣ ሎሚ ግን የመስግነካ። ንጽባሕ ኣይጥርጥረካን፣ ሎሚ ግን የመስግነካ። ትማሊ ሰጊረያ እንደ ኣስጊርካ ንስኻ፣ ትማሊ ሓሊፈያ እንደ ኣሕሊፍካ ንስኻ፣ ንጽባሕ ኣይጥርጥረካን፣ ሎሚ ግን የመስግነካ። ንጽባሕ ኣይጥርጥረካን፣ ሎሚ ግን የመስግነካ። ትማሊ ሰጊረያ እንደ ኣስጊርካ ንስኻ፣ ትማሊ ሓሊፈያ እንደ ኣሕሊፍካ ንስኻ፣ ንጽባሕ ኣይጥርጥረካን፣ ሎሚ ግን የመስግነካ። ንጽባሕ ኣይጥርጥረካን፣ ሎሚ ግን የመስግነካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ትማሊ ሰጊረያ እንደ ኣስጊርካኒ ንስኻ፣ ትማሊ ሓሊፈያ እንደ ኣሕሊፍካኒ ንስኻ፣ ንጽባሕ ኣይጥርጥረካን፣ ሎሚ ግን የመስግነካ። ንጽባሕ ኣይጥርጥረካን፣ ሎሚ ግን የመስግነካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ኣምላኽና ክምስገን ዝግብኦ ኣምላኽ እዩ። ሃሌሉያ። ኣምላኽና ክኸብር ዝግብኦ ኣምላኽ እዩ። እስኪ ንእግዚኣብሔር ናይ መወዳእታ ክብሪ። ሃሌሉያ። ድምቕ ዝበለ ንእግዚኣብሔር። ሃሌሉያ። የሱስ፣ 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 የሱስ።